ببزوح مدحان سيوناتك هاللويا صادق تحلو كم مرعات عينها بهديت ببزوح مدحان سيوناتك صادق تحلو مرعات عينها بيتابي كم مرعات عينها يسوسي كم مرعات عينها كم مرعات عينها يسوسي كم مرعات عينها كم مرعات عينها يسوسي كم مرعات عينها كم مرعات عينها أملاخي كم مرعات عينها بإيدي ببزوح مدحان سيوناتك هاللويا تحلو كم مرعات عينها بإيدي ببزوح مدحان سيوناتك እግዚአብሔር ይምድሐን እግዚአብሔር ይዘድሐን ሃሌሉያ أملاخنا هي وأملاخي مدحنا إخزابير لنا إخزابير قال كم مرعات عينها كم مرعات عينها هللويا كم مرعات عينها كم مرعات عينها هللويا كم مرعات عينها ناي هيوتي قويتا ناي هيوتي مراحي ناي هيوتي نقوس قويتا يسوس قويتا يسوس يملكك وارخك يسوس ودسك لعل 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 يملك ناي هيوتي ناي هيوتي مراحي ناي هيوتي نقوس قويتا يسوس قويتا يسوس يملخك يملخك أبارخك شوف ودسك لعل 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 هبلك بتبي تاني عفا زفرت كلها معلتي أبارخ اللخو اندابلكو تخون برختي تخون برختي تانعها زفلت كلها معلتي أبارخ اللخو اندابلكو تخون برختي تخون برختي أملاخي أملاخي كتبها سنين زي حبركة سمكا يخبر أملاخي كتبها سنين زي حبركة سمكا يخبر እግዚአብሔር ስምካ ይባረክ ኣብ ዘበናት ንስኻ ሕያው ኣምላኽ በይንኻ ክትምለኽ ይግበአካ እግዚአብሔር በይንኻ ክትከብር ይግበአካ እግዚአብሔር ክብሪ ንዓኻ ይኹን እግዚአብሔር ሃሌሉያ
كبري أملخون እግዚአብሔር ይሆን كبري أملخون እግዚአብሔር ይሆን هاللويا تيزلوني بكا يغربك سلازي بالله عاب إلي زخون عابا زلوني زي تيزلوني بكا يغربك سلازي بالله عابدي زخون عابا مسواتي مسكانا يبزح عبزوفانكا يسوع ناي هيوتي ويتا عود وسكي ناي هيوتي برحيم ناي هيوتي نبوس ويتا يسوس ويتا يسوس يملخك يملخك بارخك ودسك لعين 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 ابنك تانعها زفلت كلها معلتي بارخ له نابلكو تخون برغتي تخون برغتي قويتان عها زفلت كلها معلتي بارخ له نابلكو تخون برغتي تخون برغتي أملاك كتبها سنة زي حافركا سمكا يغمل أملاك كتبها زي حافركا سمكا يغمل هنين كبه እንዳይን ብሌን ተጠንቅቀህ አቤት ጥበቃ ያስገርመኛል ከክፉ ሁሉ አድነኸኛል እግር ሰርተህ እኔን ከበህ እንዳይን ብሌን ተጠንቅቀህ አቤት ጥበቃ ያስገርመኛል
ከክፉ ሁሉ አድነኛል ከክፉ ሁሉ አድነኛል እግዚአብሔር መሪ ነው ሁሌ ይመራኛል ከጭቃ እኔን ያወጣኛል እግሬ በሰላሙ መንገድ የሚያቀና የታመነ አምላክ ይድረሰው ምስጋና እግሬ በሰላሙ መንገድ የሚያቀና የታመነ አምላክ ይድረሰው ምስጋና ቅጥር ሰርተህ እኔን ከበህ እንዳይኔ ብሌን ተጠንቀቀህ አቤት ጥበቃ ያስገርመኛል ከክፉ ሁሉ አድነኛል ከክፉ ሁሉ አድነኛል እግዚአብሔር መሪ ነው ሁሌ ይመራኛል ከጭቃ እኔን ያወጣኛል እግሬ በሰላሙ መንገድ የሚያቀና የታመነ አምላክ ይድረሰው ምስጋና ሃሌሉያ ነትዝርኢ አብዝሪእዩ እግዚአብሔር ኢለሰምዩ ክሳዕ ተበን አገሪምካያ ተስፋ ዘይብሉ ተስፋ ኮይንካያ ነትዝርኢ አብዝሪእዩ እግዚአብሔር ዝርኢ ኢለሰምዩ ክሳዕ ተበን አገሪምካያ ተስፋ ዘይብሉ ተስፋ ኮይንካያ ነትዝርኢ አብዝሪእዩ እግዚአብሔር ዝርኢ ኢለሰምዩ ክሳዕ ተበን አገሪምካያ ተስፋ ዘይብሉ ተስፋ ኮይንካያ አቤት ዝፅውዕኻ ትርከበሎም ንስኻ ደበኽ ትብለሉ መልሲ ሕቶኦም ኢኻ ዝፅውዑኻ ትርከበሎም ንስኻ ደበኽ ትብለሉ መልሲ ሕቶኦም ኢኻ ዝፅውዑኻ ትርከበሎም ንስኻ ደበኽ ትብለሉ መልሲ ሕቶኦም ኢኻ
ተመስገን ኢየሱስ ተመስገን ተመስገን ኢየሱስ የለን ገባህ የለን በኔ መስለካ ኧረ ተመስገን ተመስገን ኢየሱስ ተመስገን ተመስገን ኢየሱስ የለን ገባህ የለን በኔ መስለካ ጽውዕኻ ትርከበሎም ንስኻ ነባኽትብለሎ መልሲ ሕቶ ኦቢኻ ጽውዕኻ ትርከበሎም ንስኻ ነባኽትብለሎ መልሲ ሕቶ ኦቢኻ ተመስገን ኢየሱስ ተመስገን ተመስገን ኢየሱስ የለን ከማኻ የለን በኔ መስለካ ተመስገን ኢየሱስ ተመስገን ተመስገን ኢየሱስ የለን ከማኻ የለን በኔ መስለካ እግዚአብሔር ኢድ ዝረአየ እስካሁን ዝኾነ ምድር ረዳኢኻ ኣብቲ ረዳኢ ዘይብሉ ኣብቲ ረዳኢ ዘይብሉ ኣብቲ ረዳኢ ዘይብሉ ኣብቲ ረዳኢ ዘይብሉ ሓጋዚኻ ሓጋዚኻ ኣብቲ ሓጋዚ ዘይብሉ ኣብቲ ሓጋዚ ዘይብሉ ኣብቲ ሓጋዚ ዘይብሉ ኣቦይኻሲ ኣቦይኻ ኣብቲ ደምሓቢ ዘይብሉ ኣብቲ ሓብሓቢ ዘይብሉ ኣብቲ ሓብሓቢ ዘይብሉ ኣብቲ ሓብሓቢ ዘይብሉ ረዳኢኻ ረዳኢኻ ኣብቲ ረዳኢ ዘይብሉ ሃሌሉያ ኣብቲ ረዳኢ ዘይብሉ ኣብቲ ረዳኢ ዘይብሉ ኣብቲ ረዳኢ ዘይብሉ ዝጽውዕኻ ትርከበሎም ንስኻ ደባኽትብለሎም መልሲ ሕቶም ኢኻ ዝጽውዕኻ ትርከበሎም ንስኻ ደባኽትብለሎም መልሲ ሕቶም ኢኻ ተመስገን ኢየሱስ ተመስገን ተመስገን ኢየሱስ የለን ገባህ የለን በኔ መስለካ ተመስገን ኢየሱስ ተመስገን ተመስገን ኢየሱስ የለን ከማኻ የለን በኔ መስለካ ተገይሩለይሞ ኣነስከ መስግኔ ተገይሩለይሞ ኣነስኪ ቃንየ ተገይሩለይሞ ኣነስኪ ዝመሬ ተገይሩለይሞ ስቃይ ተገይሩለይሞ ተገይሩለይሞ ኣነስከ መስግኔ ተገይሩለይሞ ኣነስኪ ቃንየ ተገይሩለይሞ ኣነስኪ ዝመሬ ተገይሩለይሞ ስቃይ ብኒ ኣቤት ኣቤት ውርደተይ ርኢኻ ደበኽ ዝበልካለይ ንስምካ ኣሚነ
ምፍዋስ ኮይኑለይ ንስምካ ኣሚነ ምፍዋስ ኮይኑለይ ኣብ ክንዲ ህይወተይ መስዋዕቲ ዝኾንካ ብግብርን ብቃልን ፍቕርኻ ዝርአኻ ቤታ ቤት ብግብርን ብቃልን ፍቕርኻ ዝርአኻ ውርደተይ ሪኢኻ ደባኽ ዝበልካለይ ንስምካ ኣሚነ ምፍዋስ ኮይኑለይ ንስምካ ኣሚነ ምፍዋስ ኮይኑለይ ኣብ ክንዲ ህይወተይ መስዋዕቲ ዝኾንካ ብግብርን ብቃልን ፍቕርኻ ዝርአኻ ፍቕሪ ዝረአየ ሰብ ብግብርን ብቃልን ፍቕርኻ ዝርአኻ ተገይሩለይ እሞ ኣነስ ክመስግን ተገይሩለይ እሞ ኣነስ ክቃንየ ተገይሩለይ እሞ ኣነስ ክዝምር ተገይሩለይ እሞ ስቃይ ብልኒ ተገይሩለይ እሞ ኣነስ ክመስግን ተገይሩለይ እሞ ኣነስ ክቃንየ ተገይሩለይ እሞ ኣነስ ክዝምር ተገይሩለይ እሞ ስቃይ ብልኒ ኣነስ ክነግር ነቲ ባርያትካ በዓል ዓብዪ ምሕረት ለውሃት ዝመልአካ በዓል ዓብዪ ምሕረት ለውሃት ዝመልአካ ዝመስለካ የለን ዝወዳደርካ ምስክር ኣነ ኢየሱስ ፍቅሪኻ አቤት ምስክር ኣነ ኢየሱስ ፍቅሪኻ ተገይሩለይ እሞ ኣነስ ክመስግን ተገይሩለይ እሞ ኣነስ ክቃንየ ተገይሩለይ እሞ ኣነስ ክዝምር ተገይሩለይ እሞ ስቃይ ብልኒ ተገይሩለይ እሞ ኣነስ ክመስግን ተገይሩለይ እሞ ኣነስ ክቃንየ ተገይሩለይ እሞ ኣነስ ክዝምር ተገይሩለይ እሞ ስቃይ ብልኒ ከም ዘይተገብረሉ ስቃይ ብልኒ ነቲ ዓብዪ ስምካ ክብሪ ክህብ ነቲ ዓብዪ ስምካ ክብሪ ክህብ ይርካለይ ኻሞ ኣዝዩ ብዙሕ ነገር ብፍቕሪ ብምሕረት ፍሉይ እግዚአብሔር አሜን ብፍቕሪ ብምሕረት ፍሉይ እግዚአብሔር ከም ዝበልዎ ኢየሱስዬ ያልኩት እያደነኩ ብውል አልሰለቸኝም እኔማ ስሙ አድኖኛልና ኢየሱስዬ ያልኩት እያደነኩ አልሰለቸኝም እኔማ ስሙ አድኖ ኧረ ድገሞ ኢየሱስዬ ያልኩት እያደነኩ
አይሰለቸኝም እኔማ ስሙ አድኖኛልና አቤት አቤት ጉለተይ ርኢኻ ደበኽ ዝበልካለይ ንስምካ ኣሚነ መድሓኒኡ ኾይኑለይ ንስምካ ኣሚነ መድሓኒኡ ኾይኑለይ አቤት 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 ኣብ ክንዲ ህይወተይ መስዋዕቲ ዝኾንካ ብግብርን ብቓልን ፍቕርኻ ዘርአኻ ብግብርን ብቓልን ፍቕርኻ ዘርአኻ ተገይሩለይ ሞሲ ተገይሩለይ እሞ ኣነስ ከመስግንየ ተገይሩለይ እሞ ኣነስ ክኣንየ ተገይሩለይ እሞ ኣነስ ክዝምረ ተገይሩለይ እሞ ስማይርኔ ኣነስ ክነግር ነቲ ባርያትካ በዓል ዓቢ ምሕረት ለውሃዝ መልአካ ቤት አቤት በዓል ዓቢ ምሕረት ለውሃዝ ዝመስለካ የለን ዝሰብስ ዝመስለካ የለን ስሙናደርካ ኢየሱስ ፍቅሪኻ ምስክር ኣነስ ኢየሱስ ፍቅሪኻ ዝፅውዑኻ ትርከበሎም ንስኻ ደበኽ ትብለሎ መልሲ ሕቶም ኢኻ ዝፅውዑኻ ትርከበሎም ንስኻ ተኣምኖን እግዚአብሔር ክንደ ጊዜ ፀውዕኻዮ መፅልካ እግዚአብሔር ሃሌሉያ መልሲ ሕቶም እግዚአብሔር ቅንዕ ኣቢልክ ክንደ ጊዜ ሃሌሉያ ኢየሱስ ደበኽ ትብለሎ መልሲ ሕቶም ኢኻ ተመስገን ኢየሱስ ተመስገን ተመስገን ኢየሱስ የለን ከማኻ የለን በይመስለካ ተመስገን ተመስገን ኢየሱስ ተመስገን ተመስገን ኢየሱስ የለን ከማኻ የለን በይመስለካ ነቲ ዝርኢ ኣብ ዝርአዮ እግዚአብሔር ዝርኢ ለሰመዮ ክሳዕ ትብል ኣገሪኻያ ተስፋ ዘይብሉ ተስፋ ኾይንካያ ነቲ ዝርኢ ኣብ ዝርአዮ እግዚአብሔር ዝርኢ ለሰመዮ ክሳዕ ትብል ኣገሪኻያ ተስፋ ዘይብሉ ተስፋ ኾይንካያ ረዳኢኻ ኣብቲ ረዳኢ ዘይብሉ ኣብቲ ረዳኢ ዘይብሉ ኣብቲ ረዳኢ ዘይብሉ ኣብቲ ረዳኢ ዘይብሉ ሓጋዚኻ ሓጋዚኻ ኣብቲ ሓጋዚ ዘይብሉ ኣብቲ ሓጋዚ ዘይብሉ ኣብቲ ሓጋዚ ዘይብሉ ኣብቲ ሓጋዚ ዘይብሉ ኣቦይኻ እዝጊ ኣቦይኻ ኣብቲ ሓብሓቢ ዘይብሉ ኣብቲ ሓብሓቢ ዘይብሉ ኣብቲ ሓብሓቢ ዘይብሉ ኣብቲ ሓብሓቢ ዘይብሉ
ክብርን እግዚአብሔር ይሁን። ጭብጨባ እስከምጥሉን እግዚአብሔር ሃሌሉያ። አምላክና ሕያው አምላክ ሃሌሉያ ሃሌሉያ። እግዚአብሔር ደጊምና ከነምሎኸ ኢና ሃሌሉያ። እግዚአብሔር ከነምልኾ ኢና እትኒ ህይወተይ ጽቡቕ ዝሓስበልና እንዳበልና ሃሌሉያ። እግዚአብሔር ሕያው አምላክ ድመለኽ አምላክ እግዚአብሔር ሃሌሉያ ሃሌሉያ። እቲ ንህይወተይ ጽቡቕ ዝሓስበላ ካባይ አብሊጹ ዝጥንቀቐላ ካብ ክብሪ ናብ ክብሪ እናተጋገረ ኣብ ርእሲ ጸላተይ እነኹ ደው ኢለ ኣብ ርእሲ ጸላተይ እነኹ ደው ኢለ ሃሌሉያ። እግዚአብሔር አምላክና ስሙ ይባረክ ሃሌሉያ። በረከት ቤቱ ህይወተይ ናትገበ የምብረርኒ አሎ ዓወተ ኸቢበ ከምዝናተይ ናብራ ትነብሩ ዘለኹ ዓዳኩም አልዕሉ ባርኹ አምላኩ ዓዳኩም አልዕሉ ባርኹ አምላኩ በበረከት ቤቱ ህይወተይ ናትገበ የምብረርኒ አሎ ዓወተ ኸቢበ ከምዝናተይ ናብራ ትነብሩ ዘለኹ ዓዳኩም አልዕሉ ባርኹ አምላኩ ዓዳኩም አልዕሉ ባርኹ አምላኩ አምላኸይ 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 ገላይ ጽቡቐይ አምላኸይ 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 ፈታዊ ዘናይ አምላኸይ አምላኸይ ገላይ ጽቡቐይ አምላኸይ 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 ፈታዊ ሰናይ ሃሌሉያ። እግዚአብሔር ስሙ ይባረክ ሃሌሉያ። እትን ህይወተይ ጽቡቕ ዝሓስበላ ካባይ አብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ ኣብ ርእሲ ጸላተይ እነኹ ደው ኢለ ኣብ ርእሲ ጸላተይ እነኹ ደው ኢለ እትን ህይወተይ ጽቡቕ ዝሓስበላ ካባይ አብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ ኣብ ርእሲ ጸላተይ እነኹ ደው ኢለ ኣብ ርእሲ ጸላተይ እነኹ ደው ኢለ አምላኸይ አምላኸይ ገላይ ጽቡቐይ አምላኸይ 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 ፈታዊ ሰናይ አምላኸይ አምላኸይ ገላይ ጽቡቐይ አቤት አቤት አምላኸይ ገላይ ሰናይ ሃሌሉያ። እግዚአብሔር አምላክ መድኃኒት
دقيم زحزني كله زعسني كابايان كراريو ፍጹም ተደንጊሉ كابا قراوتي كتعي زريالو تمسكني قنقاي ድምፀይ ዘስማዓሉ تمسكني قنقاي ድምፀይ ዘስማዓሉ دقيم زحزني كله زعسني كابايان كراريو ፍጹም ተደንጊሉ كابا قراوتي كتعي زريالو أبيت تمسكني قنقاي ድምፀይ ዘስማዓሉ تمسكني قنقاي ድምፀይ ዘስማዓሉ تمسكن يسوع تمسكن يسوع يسوع تمسكن يسوع بزين قنات يبلي ንዓኻ زغوين بزين سوق ቋንቋ يبلي ንዓኻ زغوين بزين قنات يبلي زخوين بزين سوق ቋንቋ يبلي زخوين تمسكني زبلكا دقاقمي دقاقمي تمسكني زبلكا دقاقمي دقاقمي تمسكني زبلكا دقاقمي دقاقمي تمسكني زبلكا دقاقمي دقاقمي تبارك زبلكا دقاقمي دقاقمي تبارك زبلكا دقاقمي دقاقمي العلم زبلكا دقاقمي دقاقمي العلم زبلكا دقاقمي دقاقمي قزع قزع ابلكا دقاقمي دقاقمي قزع قزع ابلكا دقاقمي دقاقمي تمسكني زبلكا دقاقمي دقاقمي تمسكني زبلكا دقاقمي دقاقمي كبر كبر ابلكا دقاقمي دقاقمي كبر كبر ابلكا دقاقمي دقاقمي أرى نقص ابلكا دقاقمي دقاقمي نقص نقص ابلكا دقاقمي دقاقمي كبر كبر ابلكا دقاقمي دقاقمي كبر كبر ابلكا آمين آمين كله تقبلي أتي تحسبلي انتاي تبلكو هاي تعبلي كله كبامرو يلعل خيروني يلا تقلتكو إنه يقاني يلا تقلتكو إنه يقاني كله تحسبلي أتي تحسبلي انتاي تبلكو هاي يبي تعبلي كله كبامرو يلعل خيروني يلا تقلتكو إنه يقاني يلا تقلتكو إنه يقاني تمسكني زبلكا دقاقمي دقاقمي تمسكني زبلكا أبيت أبيت دقاقمي تمسكني زبلكا دقاقمي دقاقمي تبركني قزع قزع ابلكا دقاقمي دقاقمي قزع قزع ابلكا دقاقمي دقاقمي كبر كبر ابلكا دقاقمي دقاقمي كبر كبر ابلكا أبيت أبيت هللويا
دقي مزحزني كله زعسرني كبايان كراريو تدقيلو كبا قراوتي كتعي زريالو تمسكني قنقاي انتي تسمعالو تمسكني قنقاي انتي تسمعالو تمسكني يسون تمسكني يسون تمسكني يسون تمسكني يسون انتو ملات سبني نعخز خوين انتو ملات سبني نعخز خوين ملات سبني نعخز خوين انتو ملات سبني نعخز تمسكني زبلكا دقاقمي دقاقمي تمسكني زبلكا دقاقمي دقاقمي تمسكني زبلكا دقاقمي دقاقمي تمسكني زبلكا دقاقمي دقاقمي كبر اللي يبلكا دقاقمي دقاقمي كبر يبلكا دقاقمي دقاقمي لقلب يزبلكا دقاقمي دقاقمي لقلب يزبلكا دقاقمي دقاقمي لقلب يزبلكا دقاقمي دقاقمي لقلب يزبلكا دقاقمي هاللويا እግዚአብሔር ስም ይባረክ አምላክና ሕያው አምላክ እግዚአብሔር ንሱ መድኃኔ አምላክ እግዚአብሔር ንሱ ፈዋሽ አምላክ እግዚአብሔር ንሱ ዝበቃ አምላክ ሃሌሉያ ክብሪ ይግባው እግዚአብሔር አምላክ ክብሪ ይግባው እግዚአብሔር አምላክ ሃሌሉያ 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 መንፈስ ቅዱስ ይግባ ከእግዚአብሔር ክብሪ ሃሌሉያ ይግባ ከእግዚአብሔር ክብሪ መድኃና እግዚአብሔር እዩ መድኃና እግዚአብሔር እዩ አንደበትኩም አውጁ አብ ህይወትኩም መድኃና እግዚአብሔር እዩ እግዚአብሔር መድኃኔ ካብ ነፍስ ወከፍ እግዚአብሔር ቁጥጥር ወዛዕ ነገር የለን እግዚአብሔር መድኃኔ ነውጀለና ሃሌሉያ አብ ዝኸበበኩም እግዚአብሔር መድኃኔ አብ ተጨነቀኩም እግዚአብሔር መድኃኔ ንሱ መድኃኔ አምላኽ እዩ መጽሐፉ ኸመይ ኢሉ እግዚአብሔር ጥራይ መድኃኔ ተጻሒፉ ሃሌሉያ ክንድሕነሉ ዝግባእ ካልእ ስም ኣብ ትሕቲ ሰማይ ንወዲ ሰባይ ተባሃበንሞ መድኃን ከቶ ብኻልእ ከቶ የለን ኢሉ ሃሌሉያ እግዚአብሔር ንሱ አምላኽና መድኃኔ እዩ ሃሌሉያ بهدات ببزو مدحان سيوناتك صادق تحلو كمرعات عينها بهدات ببزو مدحان سيوناتك صادق تحلو كمرعات عينها كمرعد عينها يسوسي كمرعد عينها كمرعد عينها يسوسي كمرعد عينها وحيدت مدحان سيوناتك صادق تحلو كمرعت عينها بهدت ببزوح مدحان سيوناتك مدحنا እግዚአብሔር ዝራእየ ሰብ ሃሌሉያ እልልታን እግዚአብሔር ይሆን ጨብጨባን እግዚአብሔር ይሆን መድኃኑ ዝራእየ ጨብጨባ ይሃብ ሃሌሉያ
ክብርና አምላኽ ይኹን ኢየሱስ ክርስቶስ ጎይታይ ሎሙን ኢየሱስ ጎይታይ ሎሙን ንሱ ኣብ ማእኸልና ኣሜን ንሱ ህያው እዩ ስሙኻ መድሓኒና እዩ ኣሜን ስሙኻ መናገፊና እዩ ስም ኢየሱስ ይደለና ንሕና ኣሜን ክብርና አምላኽ ይኹን እስከ ንጸልይ ብሓደ ኢየሱስ ጎይታይ ሃሌሉያ ሃሌሉያ እግዚአብሔር አቦ በሰዓት ዝው ነመስግነካ ለና ናትካ ምሕረት እግዚአብሔር ኣብዚ ቦታ ዘኣኻኺብና ኣለሞ ነመስግነካ ምሕረቱ ንዘለዓለም ይነብር እዩ ከም ተጻሕፈ እግዚአብሔር ብርግጽ ኣብ ነፍሲ ወከፍና ናትካ ምሕረት እግዚአብሔር ንቤትካ ጸዊዕና ኣለሞ ነመስግነካ ለና ክብሪ ንህበካ ለና እግዚአብሔር አቦ ንስኻ ልዑል ኣምላኽ ኢኻ እሞ ተመስገን ኣብ ህይወትና ንስኻ ልዑል ኣምላኽ ኢኻ እሞ እግዚአብሔር ደጊምና ነመስግነካ ለና ስምካ መናገፊና እዩ ስምካ ሓይልና እግዚአብሔር ስምካ እግዚአብሔር አቦ ዕቁባና እዩ ስምካ እግዚአብሔር አቦ መጸናንዒና እዩ እግዚአብሔር አቦ ልዑል ኣምላኽ ስለ ዝኾንካ ደጊመ ይመስግነካ ኣለኹ ስለዚ ጸንሐና ግዜ ጎይታ ተመስገን እግዚአብሔር ስለዚ ናይ ኣምልኾ ግዜ ተመስገን እግዚአብሔር ውሽጥና ባህ ይብሎ ኣሎ በኣኻ እሞ ነመስግነካ ኣለና ኣነ ግና ብእግዚአብሔር ኣምላኸይ ባህ ክብለኒ ከም ተጻሕፈ ጎይታ በኣኻ ባህ ብለና ኣሎ እሞ ነመስግነካ ኣለና ንስኻ ምንጭ በረኸትናኻ እሞ ተመስገን ሕጂ ኸ ካብቲ ዝሃብካና ጎይታ ብፍታው ልብና ናባኻ ነምጾ ኣለና እግዚአብሔር ኣቦይ ኣዚኻ ስለ ትባረኸና ኸ ነመስግነካ ኣለና ክብሪ ንዓኻ ይኹን እግዚአብሔር ተሪፉ ደሎ ግዜ ኩሉ ናባኻ ነረክቦ ኣለና ሽም ኢየሱስ ኣሜን እግዚአብሔር ዝተመስገነ ይኹን ኩላህና ካብ ዘለና የተሲእና ንደቅና ንእግዚአብሔር ከነማ ዓቁቦም ኢና ዝሰምዕ ዝርኢ ዝረድእ ኣቦን ኣምላኽና ኣለና እግዚአብሔር ይመስገን እስኪ ጽልየሎም ኢና ኣእዳውኩም ኣልዕሉ ኣእዳውኩም ድኸተልዕሉ ሰምዑ ዲኹም ትግርኛ ሰምዑ ዲኹም እሞ ዓይንኹም ጨፍኑ ኣእዳውኩም ኣልዕሉ ጎይታ ባረኽኩም እስኪ
زي سمع له مالتي close your eyes lift up your hands okay hallelujah ቅዱስን ዘለዓለማውን ዝኾንካ እግዚአብሔር አምላኽ ከምዚ አቤትካ ዝርከቡ ደቅ ስለዝሃብካና ከምዚ بفرخنا فرو من عخا زئمنو نعخا زودسو زمسقنو فتيوم كأب قدمينا ناب قدمي خان دوزو لدك اسل ذهب كانا نمسقنا كالنا لعول እግዚአብሔር اتنا اخا انما عقبو ناخا حدر النهبو نسخاخ سع مودعتا خم تحلو خم زي تألم امينان فليطنان ندقنا ناخا نمعقبو مالنا እግዚአብሔር ካብ ዕድመን እስነቶም ካብ ህፃንነቶም كسع قويهم زودو እግዚአብሔር አምላኽ كل ساعة عبلبهم فرحتك كل ساعة لبهم صدق زسمع كل ساعة لبهم كفو زسيف كخون ما انتي تحياويت إدكاب العليهم كتكون من شو كل سنين صبون نسخاء خامو እግዚአብሔር سمايات قبل عليهم كخفت قسنت قبل عليهم كتصنع ما قدهم كل ساعة مد كتكون كاب كله እግዚአብሔር زفتن كاب كله حماق زرق نجر نسخات سلال كوينكا والتا كوينكا كتكللهم እግዚአብሔር دقنا تركبتنا خوخونو دقنا أبيتك كتكلو دقنا كل ساعة كم زحجز أمن وزلو خزمرو እግዚአብሔር نسخة كتركبهم لبهم نفلتك كتقنع لبهم نفرحتك كتقنع أبزا مدرزيا نبرخت كهونو كابزي ونجلاويان كوتسو كابزي قاسوت كوتسو كابزي زمرت كوتسو كابزي بصدق زم حضور مرحت كوتسو نسب زي كالنا أخاك على كايو آمنا እግዚአብሔር دقنا أخانا معقوب لنا እግዚአብሔር نولد دخا بزقبا بفرحتك كسكسهم كعبيهم أرآه خونوهم تسقاب زحلهم نزوم زمهروم زلوم مهران كا بخلو فقرن تعجستن طببن እግዚአብሔር بخلو فلتأتن كتعتقوم من أخانا معقوبهم هلنا عصبهم أو قدميخا عزوز مخانا أمينهم بفتاو لبي كقبروا نسغا خدقفهم نسأل لنا እግዚአብሔር سل السمع كانا كابتن حاسبون إن لمنون ونبزع زيس كحت قبر سل زكا لك تمسجن كبر كلنا عخايخون بإيسوس سم آمين بسلام كيدو دكاي بروحات أملاخ استمسجنا يخون نبيت أملاخ نقعد حن مساكم نبيت أملاخ نحيد مسبولني تحجز كويبل أبيت أملاخ أملاخ الله أبيت أملاخ بركة الله أبيت أملاخ أحوات أحد الله እግዚአብሔር ይመስገን كبرنا أملاخ هون دياقونات انتهي يبلو أبزو بوتا سلزلو كن حاتكم كلنا بفلاي من اسيات نقدميت مسؤولنا دونجيوم زمصو بوتام انت خرخبو سلازي بيتخر ازم دياقونات سلطان اللوم تسو خبلنا خلو ويابز بوتا اللو خبلنا خلو نتعززم قويتايس يباركم قطانا ملأخت خن كيدينا لومي بقال زقلقلنا حونا باستر قرماي ويلكم باستر قرماي كما يكنيهم اللهم ده
سلام أملاخ يبزحلكم يسوس قويتايو يسوس قويتايو يسوس قويتايو يسوس قويتايو أما أخلنا يسوس قويتايو እግዚአብሔር ይመስገን እግዚአብሔር ድማና የዛ መዓልት ሰባት ገይርና ሊና ሽሙኽን ጽውዕ ልዕሉ ኩሉ ድማ ማእኸል ህዝቢ ኣምላኽ ምዃን እንተ በርቲዕኻ እንተ ደኺምካ ኣብ ማእኸል ጋ ስለ ዝኾነ ንጎይታ በዚ ኸነመስግኖ ኩንኹም ደሎ ሓውኹም ሚ ደስ ዝብለኒ ዝቀበልዎ اوكي دحين زي هتكمل لي اوكي هجس معلومش يسوس قويتا انا ما اخولكم هلاوي رحاوي زي اقرب اللي دحين فتحان سرح اوكي يسوس قويتاي اوكي صبغ على حاجه مسلني እግዚአብሔር ሰናዩ ለማዓንቲ ድማ ሰናይ ከገብረልና ተዳልዩ ዝመፀ ሰብ ኣሎ ናይ እግዚአብሔር ነገር ክርኢ ኢሉ እግዚአብሔር መስገን እግዚአብሔር ነታ እትደልዮ ነፍሲ ሰናይ እዩ ብለና እግዚአብሔር መስገን ስለዚህ እግዚአብሔር ሰናይ ስለዝኾነ ነፍስ ወከፍና ዝኾነ ጽቡቕ ነገር ኣለዎ ጎይታ ይመስገን ስለዚህ እግዚአብሔር ለማዓንቲ ከምዛኣተናዮ ክንበለስ ኣይክገብረናኒ أنا بلكم الله كل جزء زبلي بأقاطامي أبز بوتا استرخبه ولا حدا سبيله ولا حدا ولا تمثلنا عايك صوت أو عينك كم قال لي ما تيجي بنت لخا لما عنتقن بأقاطامي ما تحنا أبز بوتا زي سلزي جزابير ما نعخذ خو النجار الله جزابير مسكن سلزي جزابير سويل سلزي متأنا نعنا دخون سبوا نجار الله سك قوي تأخذ بالناس كهن سبهنا جزابير مسكن أبصلوت منفس كوينا حنت قالوا على تخون نهيوتنا كتلوطو تخيله حنت قال ولا تاني اشتي قال نبلا هيوتنا كتلوطو ነገራትና ክትቀያይሮ ትخيله እግዚአብሔር ይመስገን ስለዚህ ለማ አንተ ድማ እግዚአብሔር አማኸልና ከመህላው ዝተለዓለ እግዚአብሔር ዝገብሮ ነገር አለው እግዚአብሔር ይመስገን እግዚአብሔር ዝሰርሖ ነገር አለው ጎይታ ይመስገን ሃሌሉያ እስከ ንጎይታና ተጸበናዮ ንጎይታ ሎምውን እግዚአብሔር ተስፋ ይንስኻ ይኻን ብሎይና ንስኻ ይኻ ተስፋይ ንማንም ደልህ ኣይመጻኹን ክኑ ብሎይና እግዚአብሔር ይመስገን ንጸባበየስከ ሃሌሉያ ተመስገን ኢየሱስ ከማኻ ወላደ የለና አቡ አኔ መስከነካለሁ ሃሌሉያ አብቲ ጎይታ ዘለዎ ሓርነት አለው አብቲ ጎይታ ዘለዎ ነፃነት አለው አብቲ ጎይታ ዘለዎ ፈውስ አለው አብቲ ጎይታ ዘለዎ ኩሉ ጽቡቕ ነገር አለው ስለዚህ ጎይታ ከመህላው ዝተለዓለ ጥራይ ለማዓንቲ ካለ ነገር ደይኮነስ ጎይታ ከመህላው ዝተለዓለ ጥራይ ነገራት ክጽብቕ እግዚአብሔር ይመስገን ምክንያቱ ጎይታ አብቲ ዝነበረሉ እዋን ኩሉ ጊዜ ካብትናቱ ምህላው ዝተለዓለ ጥራይ ነገር ዝጽብቕ ነይሩ ሃሌሉያ ጎይታ ተባረክ አኔ መስክነካለሁ ሰናይ አምላኽ ኢኻ ንስኻ ሰናይ አምላኽ ኢኻ ኣይተሐፍርን ኢኻ ጎይታ ኢየሱስ نتاعت تبيكا نفسي سنايخ اسكا مسكنا منفس نقدومو እግዚአብሔር ይመስገን ዛምላኽ እዚ ሕጁን ህያው እዩ ሕቶኻ ክምለስ ሕጁን ህያው እዩ ቁጻርካ ክፈትሕ ሕጁን ህያው እዩ
ነገራትካ ከጸብቕ ነገራትካ ከጸብቕ ንሱ ሕጅውን ህያው እዩ ኣብ ዝፋኑ ዘሎ ኣምላኽ እዩ ነታ እትጽበዮ ነፍሲ እግዚአብሔር ሰናይ እዩ ነታ እትጽበዮ ነፍሲ ጎይታ ኢየሱስ ንሱ ሰናይ እዩ ሃሌሉያ thank you Jesus oh ሃሌሉያ ኣብቲ ምምካን ዝነበሮ ጽማኣት ኣብ ዝነበሮ ዝብላዕ ኣብ ዘይነበረሉ እዋን ኤልሳዕ ሓደ ነገር ኢልዎ ጎዳጉዲኹም ኳኣቱ በዓል በገና ድማ ምጹለይ ደበናይ ክትርእን ኢኹም ንፋስ እውን ክትርእን ኢኹም ጎዳጉዲኹም ግና ማይ ክመልእ ኢልዎ ሕቶ ሒዝና ዝመፀና ሰባት ክንህሉ ንኽእል ኢና ናተይ ነገር ኢልና ዝመፀና ሰባት ክንህሉ ንኽእል ኢና ሕቶታትና ክምልስ ጎዳጉድና ክመልእ ኢየሱስ ሕጂ እውን ጎይታ እዩ ኢየሱስ ሕጂ እውን ጎይታ እዩ ንሱ ሃሌሉያ ኦ ሃሌሉያ ተዘይተራየ ተመስገን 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 ሃሌሉያ እስከ እንዳምላክኩም ከለኹም ምስገን ኣብ ነገራትኩም እግዚአብሔር ጣልቃ ካኣትዩ ሻካላ ማፎላ ባሽዲ እግዚአብሔር ስለ ሁሉ ነገር ተመስገን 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 ከበልዎ ስለ ሁሉ እግዚአብሔር ስለ ሁሉ ነገር ተመስገን እግዚአብሔር ስለ ሁሉ ነገር ተመስገን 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 እስከ ኩላህና ተሲና እስከ ነጅ ጎይታ ክብርና ሃቦ ናይ ክቡር ዕድልና ጎይታ ኢየሱስ ሃሌሉያ ተባረኽ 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 ጎይታ ተባረኽ ልዕል ልበል ልዕል ኢየሱስ ጎይታ ልዕል በል ኢየሱስ ልዕል በል ደበና ተዘይተራየ ተመስገን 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 ንፋስውን ወን ንፋስውን ተዘይነፈስ ሃሌሉያ ተመስገን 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 ደበና ወኒ ደበና ተዘይተራየ ተመስገን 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 ንፋስውን ሃሌሉያ ኢየሱስ እስኻወኒ ተመስገን ነቲ ጎዳጉዲ ከምግርካ ማይ ከም ትመልኦ ይነቐል አሜን ነዚ ጎዳጉድ ናትከ ጎዳጉድ ወኒ ንሱ ይፈልጠሉ ከመይ ገይሩ ሕተኻ ከም ዝምልሶ
አይጭነቀልኔ ወብሩኻ ደበና እስከልበል ደበና ተዘይተራይ ተመስገን ተመስገን ሃሌሉያ ተፋስን ተዘይነፈስ ተመስገን ተመስገን ደበና ወኒ ሃሌሉያ ደበና ተዘይተራይ ተመስገን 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 ንፋስን ተዘይነፈስ ተመስገን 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 ነዚህ ጎዳጉድ አቤቱወ በጌርካ ማይከም ትመል አይጭነቀልኔ ወብሩኻቶ ነዚህ ጎዳ ናትካ ጉድጓድ ናትካ ሕቶ እግዚአብሔር አይጨንቆን ጭነቀልኔ ነዚህ ጎዳ ጉድ ነዚህ ጎዳ ጉድ ከመጌርካ ማይከም ትመልኦ አይጭነቀልኔ ወቡር ስለዚህ ተመስገን እስከንበሎ ተመስገን ተመስገን ኢየሱስ ተመስገን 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 አቦ ተመስገን አቦ ተመስገን በልወን ጎይታ ሃሌሉያ ኢየሱስ ወልዕል በል ልዕል በል ኢየሱስ ልዕል በል ተባረክ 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 ጎይታ ተባረክ ልዕል በል ልዕል ኢየሱስ ወሻካራባፋናባሽ እግዚአብሔር ስለ ሁሉ ነገር ተመስገን እግዚአብሔር ስለ ሁሉ ነገር ተመስገን እግዚአብሔር እግዚአብሔር ስለ ሁሉ ነገር ተመስገን እግዚአብሔር ስለ ሁሉ ነገር ተመስገን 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 አባይ ሃሌሉያ ተመስገን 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 ኢየሱስ ተመስገን ወልዕል በል ቅዱስ እግዚአብሔር አሲኻ ልዕል በል ጎይታ ኢየሱስ ሻካዳ ባፉና ባይሸደ ተባረክ ተባረክ ኦ ሃሌሉያ ሃሌሉያ እስከ ክብርሃ በሆኑ ጎይታ ሃሌሉያ ሃሌሉያ ኢየሱስ ጎይታ ነገራት ክትፈትሕ ክእለት ዘለካ ኣምላኽ ኢኻ ንስኻ ቁፃሪ ትፈትሕ ዝጎበጠ ተቐንዕ ጎይታ ኣይከውኒ ኦሮማይ ዝተባሃለ ተስፋ ብዘይብሉ ንስኻ ግን እግዚኣብሔር ኤልሻዳይ ኢኻ ትኽእለሉ ትኽእል ኢኻ እግዚኣብሔር ሻኩላ ባፋና ማሽድ ስለ ሁሉ ግን ጎይታ ተመስገን ኣነ ይመስግነካ ኣለኹ ክብሪ ንበካ ኣለና ኣምላኽና ናትካ ብምዃንና ንሕጎስ ደስ ይብለና ጥሬትካ ብክርስቶስ ኢየሱስ ናትካ ውሉድ ጌርካና ሃሌሉያ
ካብዚ ዝዓቢ ነገር የለን ውሉድካ ጌርካና ተመስገን አቦ ሻካላና አቦ ተመስገን አቦ ተመስገን ከምዚ ዝኣመሰለ ሕብረት ስለ ዝሃብካና ኣብ ማእኸል ኣሕዋት ስለ ዘእትኻና ኣብ መጓሰኻ ስለ ዘእትኻና ቀደም ጓሳ ዘይብሎም ዝተባረርና ዝሓልየልና ዘይነበረና ሕጂ ግና ናብ ጓሳና ብክርስቶስ ኢየሱስ ስለ ዝመለስካና ኣብ መጓሰኻ ስለ ዘእትኻና ጥሪትካ ናትካ ስለ ዝገበርካና ብሽም ኢየሱስ ነመስግነካ ኣለና ካብዚ ዝዓቢ የለን ጎይታ ስለዛብርኽቲ መዓልቲ እዚኣ ድማ ነመስግነካ ኣለና ኣብ ህይወትና እግዚኣብሔር ወይ እዛ መዓልቲ እዚኣ ሂብካና ዘለኻ ኣብዛ መዓልቲ እዚኣ ደው ክንብል ጌርካና ዘለኻ ናትካ ክብሪ ክንርኢ መታኒ ናትካ ኢድ ክንርኢ መታኒ ሕጂ እውን ኣነ ይጽሊ ኣለኹ ብኢየሱስ ክርስቶስ ሽም ولا حنت نفسي كبزبوت هذه إجابير كتي تنكفت عيتوجا بيسوع كريستوس شمعنا يتصلي على هو حنت قال هو تختلوت تخيلها زيادة أنا بخاخ تقربنا تخيلها زيادة إجابير نجارات ناخد فتحة تخيلها مو بشيم يسوع أنا يتصلي على هو بس قالتي تتس نفسي تحلو تورتع نفسي تحلو تنغاح نفسي تحلو ويتا صخاح يواي كوسايخا نموغا صخا دما ابصبق ابلمع شخا وعل تخلو لي خامو لو دما اموغا صخا سلازلخا ابلمع شخا سلاتوعلنا دمص خاده هايكا سلاتسمعنا دما نمسكنك لنا فو زبل بشم يسوسنا عسر لنا قال كازي طواوي منفس حساباتنا نسرق بسجاب زكوفيلنا عمرنا دخبول كلنا يجان انت عسر رحا بيسوس سم أنا يعسر الله بيسوس كريستوس شم يعسر الله بقول تاي مرحني بيسوس كريستوس شم كابز كره بالسلطان يزز الله نجزابير منفس كنا ما خلنا كم بالله كغير كان سخات ملالس زد له خيو زبل كل أما خلنا يفت كل خبر قويتا تتقللون أخطراي ما نمر ما نم كبير عيره كل خبرنا أخانا بكا بود خبش يسوع آمين يسوع قويتايو هاليلويا نتقولنكم دلوا نأخذ خون إجزاوير على الله وسكبلوا هاليلويا كما كان يخو قد قدوسان مرأي متش تعمي دست بلاك إجزاوير مسكن أنا كله جزيز حقوس أما خلص بعمل كله خلّه خد سجّا جريد خطرة معناته كم زسانو بزحات سلزله وحبرت دسانو بستفعل عليه ما قد مالتيو زابير مسكن أما خل حزب أملاك مخان مالت بركاتي أنا كاب قدم سوي زعمنا الكل جيك فكروا لزنا بدمانستي زابير مسكن سلازي قويتاي مسكن تي لما أنتي إنما هروح حساب دما مسؤول تتحى زي زابير مسكن زحالفة قال كفلكم كله خسي زابير مسكن بزحات ما تشيخم زمان سكركم ولا ينيرو እግዚአብሔር ከም ዘተሳአኩም እሞ ንእግዚአብሔር ንመገልጋል ዲ ንእግዚአብሔር ድማ ህይወትኩም ዘለኩም ንምሃብ ከም ዝተበገስኩም ዝመስከርኩም ለሕዋት ነይሩ ዝከረኩም እንተኮይኑ ሓደ ቃል ካፊለ ነይረ ኩሉ እንገብሮ እግዚአብሔር ይጥምቶ ይርያዩ ድማ ቆላሕቱ አባኻ እዩ ቆላሕቱ አባኺ እግዚአብሔር መስከን ስለዚ እግዚአብሔር አባና ዘቀመጦ ነገር አለ ሐንሳብ ትናሃና ነገር ከይንሪ ዝገብረና ጸላ አለ እንዲ እግዚአብሔር ግና እቲ አባና ዘቀመጦ ነገር ክትቀመሉ ይደል እግዚአብሔር መስከን ስለዚ አብ ነፍስ ወከፍና ክቡር ነገር አለ እግዚአብሔር መስከን ድሕሪው ምስከድኩ እግዚአብሔር አብ ልበይ ዘቀመጦ ነገር እንተሃለው ብዛዕባዚ ሕብረት ዝብል ነገር እዩ ናይሎም አንቲ ትምህርትና ንሳ አገዳስነት በሕብረት ምዃን بفلا بزعبا حبرت كزرب كله بزح عندي أنا عجي بتعم سفح أرستي يردان عندي جن إجزاء بيرجن أما أخل حزب أملاك مخنا
መንነትና ክንፈልጥ መንነት ሓውና ክርዳእና እሞ ዝበለፅና መታን ክንከውን እግዚአብሔር መስገን እዚ ቃል እዚ ኣብ ልበይ ኣቐሚጥዎ ሕብረት ብጣዕሚ ኣገዳሲ እዩ ሓወይ ሓብተይ ንዓይ ብጣዕሚ ኣገዳሲ እዩ ንዓይ ንስኻትኩም በረኸተ ኢኹም ኣሜን ዶ ኣነ ንዓኻትኩም በረኸትኩም እዩ ኣሜን እግዚአብሔር መስገን ስለዚ እግዚአብሔር እዚ ተረዲእና እቲ ዝሃበና ነገር ተረዲእና ኣብ ማእኸል ህዝቢ ኣምላኽ ምዃንና ተረዲእና መመለስና ክንውስኽ ይደልየና እግዚአብሔር መስገን ስለዚ መጀመርያ ብዛዕባ ሕብረት ክንዛረብ ከለና ኣብ ሕብረት ምስ መን ኢኻ ትሓብር ክትፈልጥ ፅቡቕ እዩ እሽቶ ወይ ከዓ እዛ ዘለናያ ማሕበር እትብል ኣብቲ ሓድሽ ትርጉም ቤተ ክርስቲያን ተባሂለ ደላ ማሕበር እትብል ኣብ ናይ ግሪክ ቃል ኤክሊሲያ ትብል ንሓደ ዓላማ ዝተፀውዑ ዝተኣኻኸቡ እዮም ሓደ ዓላማ ዝተፀውዑ ወይ ከዓ ብሓደ ሓደ ዓላማ ሃልይዎም ዝተኣኻኸቡ ንሳቶም እዮም ኤክሊሲያ ዝበሃሉ ቤተ ክርስቲያን ማለት መንደቕ ኣይኮነን እዚ ቢልዲንግ ኣይኮነን ከለ ኣይኮነን ንሕና ኢና ማሕበረይ ድብላ ንዓኻ ንዓዩ ጎይታ እግዚአብሔር መስገን ስለዚ ማሕበር ክትበሃል ኮላ ድማ ንስኻ ኣነ ኩላትና ኢና ማሕበር እንበሃል እግዚአብሔር መስገን ስለዚ እግዚአብሔር ኣብ ሕብረት ክንህሉ እዩ ዝደልየና ኩሉ ግዜ ብፍላይ ድማ እዚ ኣብ ልበይ ዝመፀቅ ሓሳብ ድሕሪ እዚ ናይ ኮቪድ ነገር እዚ ናይ ኮሮና ነገር ናብ ምንታይ ቁርብ ስግር ኣቢሉ ናብዚ ናብ ኦንላይን ነገር ስግር ኣቢሉ ሕጂ ገሊኡ ሰብ በቃ ብፍላይ ተን ዝነበራ 2 ዓመታት ሕብረት ነገር ምስተኣለየ እሞ ኣብ ቤቱ ኮይኑ ብቲቪ ድዩ ብገለ ድዩ ጥራይ ክከታተል ምስ ገበረ በቃ ሰይጣን ንዓ እንታይ ገይሩ ኣርእይዎ መስለኩም እዚኣ ፅቡቕቲ እያ ስለዚ እኽልቲ ምባል ነቲ ሕብረት ነገር ከይናፍቕ ዝገበሮ እሞ በዚ ኮቪድ ምክንያት ብጣዕሚ ብዙሓት ኣለው ካብ ሕብረት ደወፁ ንዖም መልእኽቲ ኣለኒ ነዞም ኣብዚ ዘለና ድማ እዚ መልእኽቲ ኣለኒ እግዚአብሔር መስገን ጎይታ ሰይጣን ከዓ ዝደልዮ ነገር እንተሃለወት ዝዓበየ ነገር እንታይ እንድሕር ኢልና ካብ ሕብረት ከውፃእካ ክፈለየካ እዩ ዝደሊ ካብ ሕብረት ተውፂእካ ጥራዩ ክረኽበካ ድኽእል ካብ ሕብረት ተውፂእካ ጥራይ ድማ ከትከዓካ ድኽእል ኣነ ኣብ ሂወተይ ስለ ዝረኣኹ እየ ምሳይ ዘገልግሉ ዝነበሩ ንብዙሕ ዓመታት ን20 ዓመታት ዘገልግሉ ዝነበሩ ንበይኖም ምስ ፈለዮም ምፍላይ ጥራይ ኣይኮነን ካብ ህዝቢ ኣምላኽ ፈልዩ ጥራይ ደይኮነ ድገድፈካ ፀላኢ ካብ ሂወት ከውፃእካ እዩ ዓላምኡ ካብ መጀመርያ ስተብያ ካብ ሕብረት ደውፃእካ ብድሕሪኡ ግን ናበይ ድኸይድ እሱ ካብ ሂወት ካብቲ ናይ ዘለዓለም ዝኾነ ሂወት ክምንጥለካ እዩ ዝደሊ ኣጋጢሞም ስለ ዘለዋ ኣብ ሂወተይ ኣይ በይንና መንፈሳዊ ነገር ክንገብር ኢና ክንፅሊ ኢና ክንዕፆ ኢና ኢሎም ብዓት ዓጭም ዝተረፉ ሰባት ትፈልጥ ካብኡ ሓሊፉ እሱ ጥራይ ደይኮነ ተዓፅዮም ጥራይ ደይኮነ ኣነ ብቐረባ ንፈልጣ ሓፍቲ ኣላ ምሳይ ከመይ ዝኣመሰለት ፀጋ ዝነበራ ንፍዕት ሓፍቲ በቃ ንዝተወሰነ ግዜ ክወስድ ጸሎት ክገብር ኢላ ንወርሒ 2 ወርሒ ምስ ተዓፅወት ገዛ ብድሕሪኡ ናብ ቤት ኣምላኽ ኣይተመለሰት እሱ ጥራይ ደይኮነ መንነታ ኩሉ ነገራ ስሂታ ኣብዛ ሕጂ ብሂወት የላ ሕጂ ትዛረበሉ ደለኹ ተረዲእነ ክዛረብ ደልየ ዝብለኩም ደለኹ ስለዚ እግዚአብሔር እዚ ኣገዳስነት ናይ ሕብረት ክርዳእና ይደሊ እግዚአብሔር መስገን ሕብረት ብጣዕሚ ኣገዳሲ እዩ ስለዚ ኣብ ሕብረት ክትኣቱ ከለኻ ቀዳማይ ነገር ናበይ ኢኻ ክትሓብር ክትፈልጥ ፅቡቕ እዩ ምስ መን ኢኻ ትሓብር ክትፈልጥ ፅቡቕ እዩ ምክንያቱ ምስ ትሓብሮ ወይ እሱ ፅልዋ ክፈጥረልካ ወይ ድማ ንስኻ ንዕኡ ፅልዋ ክትፈጥረሉ ኢኻ እግዚአብሔር መስገን ስለዚ ምስ መን እየ ድሓብር ክፈልጥ ኣገዳሲ እግዚአብሔር መስገን ቀዳማይ ነገር ብዓላማ ንሕናሲ ከም ኣመንቲ ሓደ ዓላማ ኣለና እግዚአብሔር ክፅዋዓና ከሎ ንሓደ ዓላማ ፀውዒና ኣብዚ ምድሪ እዚ ናቱ ወኪል ክንከውን ኣነ ኸም እየ ዝብል ኩሉ ግዜ ኣይዶን ንስኻትኩም ኣነ ናይ ክርስቶስ ወኪል ኣብዛ ምድሪ እዚኣ ኣሜን ዶ ነፍሲ ወከፍና ድማ ኸም እዩ ኣብ ካልኣይ ቆሮንቶስ ታይብልስ ድሕሪ ሕጂ እቶም ዘለው ነቲ ምእንቶኦም ዝሞተን ዝተንስአ እምበር ንርእሶም ምእንቲ ከይነብሩስ ንሱ ኣብ ክንዲ ኩላቶም ተኾነ ሞተ ንሱ ዝሞተ ኣነ መታን ክነብር ስለዚ ኣነ ከዓ ዝነብር ደለኹ ነቲ ዝሞተለ እየ ዝነብር
ኣብዚ ምድሪ ናቱ ኣምባሳደር ናቱ ወኪል ናቱ ድማ መልእክተኛ ኮይነ ዝነብር እግዚአብሔር መስገን ስለዚ እግዚአብሔር መስገን ኣብ መጽሓፍ ቅዱስና ብዛዕባ ሕብረት ብጣዕሚ ብዙሕ ተጻሒፉሎ ብጣዕሚ ድማ እንድሕሪኢናዮ ሰይጣን እቲ ቀንዲ ዓላማው ንሕብረት ነታ ሕብረት ክበታትን ጌታ ኢየሱስ ክርስቶስ ኣብ ሉቃስ 22 31 እንታይ ይብል ብዛዕባ ስምዖን ክዛረብ ከሎስ ስምዖን እነሆ ሰይጣን ከም ስርናይ ክሓሕየኩም ተመነይ ዓላማ ሰይጣን እንታይ መጀመርያ ድገብረካ መስለኩም ክፈላለየካ እዩ ዝደሊ ኣብ ሕብረት ክትህሉ ኣይደልየካን ናይ ሓድነት ትርጉም ካብ ማንም ሰብ መን ይፈልጦ መስለኩም ሰይጣን ኣጸቢቑ ዝፈልጦ ምክንያቱ ሓደ ክንከውን ከለና ብጣዕሚ ድሰዓርሱ ክትፈላለ ከለኻ በይንኻ ክትከውን ከለኻ እሱ ስዑር እዩ ዝኸውን ክገርመኩም ሰይጣን ጥራይ ደይኮነ እግዚአብሔር ከማን ሓደ ግዜ ክምስክር ከሎ እንታይ ኢሉ እግዚአብሔር መስለኩም ኣብ ዘፍጥረት 11 እንድሕሪኢኹሞ ሲ እቶም ሓደ ቋንቋኦም ዝነበረ ሓደ ዘረባ ዝዛረቡ ዝነበሩ ሓደ ነገር ተበጊሶም በቃ ነቲ ግንቢ ካንጽዎም ምስ ጀመሩ እግዚአብሔር ተዛረበው እንታይ ኢሉ መስለኩም ኣብ ቁጥር 6 እንታይ ይብል ሲ እግዚአብሔር ድማ እነሆ ኩላቶም ሓደ ዝዛረበኦም ሓደ ህዝቢ እዮም መጀመርታ ግብሮም ካ እዚ እዩ ሕጂ ድማ ክገብርዎ ኢሎም ዝሓቀንዎ ዘበለ ዝኽልክሎም የለ ሓደ ተኾንካ ጠጠው ከብለካ ዝኽእል ወላ ሓደ የለ እግዚአብሔር ባዕሉ ይድምስክር ደሎ ሓደ እንድሕር ኮይኖም ብፍላይ ድማ ኣብኡ ብኩሉ ነገር ሓደ ምዃን ማለት ብእምነትካ ትዝኣመንካዮ ድማ ትዛረቦ ንሱ እንዲ በቃ ንሓደ ነገር ጠጠው ክትብል ከለኻ ንሱ እንታይ ይገብረካ መስለኩም ሓደ ክገብረካ ከሎ ክሕዘካ ዝኽእል ወላ ሓደ የለ ሰይጣን ክሕዘካ ይክእልኒ ማሕበር ኣምላኽ ዘይትተሓዝ መዓስ መስለኩም ሓደ ክትከውን ከላ ሓደ እንድሕር ኮይና ፀላም በፍጹም ጠጠው ከብላ ዛት ስዋይ ሕብረትና ደይፈቱ ሰይጣን ጥራይ ምፍልላይ ዘምጽእ ንሓውኻ ከይትቕበሎ ንሓፍትኻ ከይትቕበሎ ወይ ከዓ ምስ ሓውኻ ከይትኸውን ዝደሊ ሰይጣን ጥራይ እዩ ሐዋርያ ጳውሎስ ንሰብ ቆሮንጦስ ተዛረቦም ቃል ኣሎ ንሰብ ቆሮንጦስ ክዛረቦም ከሎ ኣብዚ ቀዳማይ ቆሮንጦስ ቀዳማይ ምዕራፍ 10:12 እታ ቤተ ክርስቲያን ብዙሕ ጸጋ ዝነበረ ነይራ ኣብ መንጎኦም ግን እንታይ ነይሩ ኣነ ናይ ጳውሎስ ኣነ ናይ ኣጵሎስ ኣነ ናይ ኬፋ ናበለ ምክፍፋል ነይሩ ኣው ተዛረቦም ቃል ኣላ ብፍላይ ትሕቲልና እንድሕሪና ኣብቲ መጨረሻ አካባቢ ድሕር ኢልኩም ኣብቲ ጥቕስ ዘሎ ሃይላይ ዝገበርክዎ ኣውራ ድሕሪኢኹም ብለ እንታይ ብል ሐዋርያ ጳውሎስ ተዛረቦም እዩ ግና ኣሕዋቴ ኣባኻትኩም ክርክር ከም ዘሎስ ብዛዕባኻትኩም ሰቤት ቆልኤ ነጊሮምኒ ኣለዉ እዚ ማለት ነፍሲ ወከፍኩም ኣነ ናይ ኣጵሎስ ኣነ እባ ናይ ኣጵሎስ ኣነ ናይ ጳውሎስ ኣነ እባ ናይ ኣጵሎስ ኣነ ናይ ኬፋ ኣነስ ናይ ክርስቶስ እየ ከም እትብሉ እዚ እየ ዝብል ዘለኹ ኣሕዋተየ ኩልኻትኩም ኢልዎም ሓደ ዘረባ ክትዛረቡ ብሓደ ልቢ ብሓደ ሰብ ፍጹም ክትጋጠሙ እምበር ምፍልላይ ከይህልወኩም እምዕደኩም ኣለኹ ኢልዎም እታ እግዚአብሔር ኣብ ሻርሻይ ምዕራፍ ዘፍጥረት ዘምጻ ምሻላ እሳቶም እንታ ኮይኖም እዮም ሓደ ቋንቋኦም ስለ ዝኾነ ሓደ ሓሳብ ስለ ዘለዎም ንሓደ ዓላማ ተስዮም ስለ ዘለው ነቲ ክገብርዎ ደልዮም ዘለው ክሕዞም ዝኽእል ወላ ሓደ የለን ኢሉ ምሽ ኣብዚ ኸ ሐዋርያ ጳውሎስ ከምኡ ዝብሎም ደሎ ሓደ ድብል ደሎ ናይ ሓድነት ዘመልክት እዩ ናይ ሕብረት ዘመልክት እዩ ሓደ ዘረባ ክትዛረብ ድሕር ኮንካ ሓደ እምነት ዘለካ ክትከውን ኣለካ ዝኣመንካዮ ኢኻ ትዛረቦ እቲ ኣብ ውሽጥኻ ዝመላእኻዮ ኢኻ ትዛረቦ ስለዚ ንምንታይ ኢኹም ኣነ ናይ ክስቶ እየ ኣብዚ ዘመን እዚ እንድሕር ርኢናዮ ጸላኢ ኣብ ቤተ ክርስቲያን ዘእተዎ ንብዙሕ ድማ ምፍንጫል ዝኸውን ደሎ ነገር ንዚ እዩ ናይ ግሩፕ ነገር ናይ ወገን ነገር እንዳምፀ ምፍልላይ የምፅእ ሐዋርያ ጳውሎስ ግን እንታይ ዝብሎም ደሎ እዙ ሓደ ዘረባ ክትዛረቡ ኣነ ድዛረቡ ሓወይ ድዛረቡ ሓደ ኣብ ሓደ ቦታ ኣለና ኣብ ሓደ እምነት ኣለና ሓደ ዘረባ ኢና ንዛረብ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር ምፍልላይ ከይህልወኩም ሲ ሰይጣን ዓላምኡ ንሱ እዩ ኣብ ቤተ ክርስቲያን
بوجن بعاليت ببوليتيكا بخال استفل عليه نجر بفللاي نعتو حدا عينت زربا خين الزرب نتتوصو عنا له علامه دو كينبل مغنياتو نفس وقفنا حمدل نحنا نغويتا كنبر اينا تطوعنا حدا نغوس لنا حنت منغست لهنا امين دو حنت منغست اللاتنا نعاططو اينا انبل زربانا نسي كون دلو دحر كال من بين عين الزربا لو وغن شيطان مقد رخيب له مالتي ذاتس واي تا اذا بمفلات شيطان بفلاي ابز زمن زي از مودرن نغرتي ودلو انتي بيت كريستيان مخادكو ايد ليكانيو اب حبرتكم مهلاو ايد ليكاني زبل صبوق زمسل معشاو نغر يامچلو ግን ቃል አምላክ ካብዚ ከውፃና ይዝደል ጎይታ ድሕር بحاده خونكا نسخا انتي خاتخون مسلكم حيل تركبيخا حوخا دغافيخا يتخون كل غيزي مفللاي كله خلوغنا كم تزغباكاي كونكا تخون تصبق ነገር ድማ አይትረخبونيخا ስለዚህ ጎይታ ዝደለና ነገር እንተ ሃለወ بحاده ክንከውን بحاده እንድሕር ኮንካ ተረባሕ አይትኸውን بحاده እንተ ኮንካ ድማ تتقمو ነገር ድማ አለ እግዚአብሔር መስገን ሐዋርያ ጳውሎስ ዕብራውያን ደላ ቃል እንታይ ይሉሎ ንፍቅርን ንሰናይ ግብርን ንምንቅቃሕ አምና ሓድሕድና ነስተብህል እዚ ኸ እታ መዓልቲ እቲኣ ትቐርብ ከም ዘላ ፀቢኩም ትሪኡ ኣለኹም እሞ ንሓድሕድና ንምዓዓድ እምበር ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ ኢሉ ሕጂ ሰይጣን ልማድ ይትገብሮ أنا حدا نجار يدعمن السخ جورو يدلي قبل عيد ما وتطوع قبل يدلي سبكو بكري يقولون بحالا يعني بمسارات كبيت أملاك سبكو بكري يقولون إذا سنبت زي أنا يقويتها معالتي عازبل كب عقمنا العالي أنت زي كوينو تزي بكورنا جن حنساب نورمال بك دك اسمتين يلكا أبغى زخاكوف كتب لي تقبلك أبغى زخ قالك تكاتل تخل نديخ كمتي أما أخل حزب أملاك جن هيكونن تلاونا بفتشو بالله يكون بقولكم ويكون أما أخل حزب أملاك إجزابير سرعة زعيو نجر الله ذا سوى يابزي زنا إبراهيم صحاف نتاي كل كلون ريو قال يوم تاي جرم اللو لما تجرم اللو زي مخاد أنا سو يأمنكم وخجبر دالي زحالف أوان ونجيركم نيره أبغيتها درجة بنس النتي سلنا أبغيتها دمت أخو نوح عمتات نقولتها قول جيليو كرمنا بكندا ممسأي ولا أبزنا وركوبوتا كبيت أملاخ زبكور كلن معالتي بتعامي فلتن أوشتي 20 شمونتن عمت maybe جيشن تخوينه أبشرتش عينا بوركون حنت معالتي داكل تمعالتي جن حميمة دي كيكورك أبو سبتال سلسنا بوركو ترأي دي بفتسوم أبكيري أي فلتني حيال سلسخون كيكونكن أوشتي جن السبق أنا كم وهز زعمن أنا دم خم سبورك قويتات أجاي بزحال كاي يرد أجاي إسرائيل قال ملنا عمد عيب كوركم كلكم كله مش زخبد مسل كحنت معلت كبيت كريستيان كل محجون نجيركم كتسب كلنا زملخنا الأوان عنه أبيت كريستيان كل سبوالا كيدو كل تسب كلنا بس السبيخني أنا دم كفيله تجلجيله بدحريو أنا زمير اللي سخوفيلو حوي باستر موسى أبز كده ما زوله كم زجلجلنا الأوان نيرو كل سبجر تمازن مخنيات جبر برد ماتيو جوز خفت بالله قر ماتيو جوز خفت بالله دكاس ماتيو دحر وشتغا حلنكا بن እግዚአብሔር ይረዳካይ وشتغا تحلنكا እግዚአብሔር ይረዳካይ ስለዚህ እግዚአብሔር مسحونا ክንከውን ይዝደልና كم مجمرة خبز فترة جميرنا ندحرينا أدامكم مس እግዚአብሔር ጽቡቕ ዝኾነ ርክብን ዕርክነት ነይርዎ በቃ ጽቡቕ ይምዓኻ የምልኽ ኣለኹ ስለዚህ ምንም ሰባይለኒ ይቀጽ እግዚአብሔር ግን ታይልዎ
ንኣዳም ምስ ረኣዮ በይኑ ክኸውን ፅቡቕ ኣይኮነን ደጋፊ የድልዮ እዩ ምስኡ ዝኸውን የድልዮ እዩ that's why ንሄዋን ኣምፂሉ ስለዚ ሓወይ የድልየኒ ንዓይ ሃብተይ ተድልየኒ ኣነ ንዓኹም የድልየኩም ንስኻትኩም ንዓይ ተድልየኒ መጽሓፍ ቅዱስና ብዛዕባ ብሓደ ምዃን ምትእኽኻብ ሓይል ኣለዎ ኣብ መክብብ 4 ምዕራፍ እንድሕር ኣንቢብና 4 ምዕራፍ ቁጥር 9 ካብ 10 ደሎ ብፃዕሮም ፅቡቕ ፃማ ስለ ዘለዎም እንተወድቑት ሓደ ንብፃዮ ትንስአዩ እሞ ካብ ሓደስ ክልተ ምዃን ይሓይሽ እቲ በይኑ ዘሎ ግና እንተወደቐ ዘተንስኦ የብሉን እሞ ወይሉ ከምኡ ኸዓ ክልተ ብሓደ እንተደቀሱ ይማወቑ ሓደ በይኑ ግና ከመይ ኢሉ ይመውቕ ገለ ነቲ በይኑ ዘሎ ሓደጋ እንተወደቆ ክልተ እዮም ዝቃውሞ ብሰለስተ ዝኸረረ ገመድ ቀልጢፉ ኣይበተኽን ክልተ ክብል ፀኒሑ ሰለስተ የእትሉ ደሎ ሎምሽ ጎይታ እንድሕር ኣለዎ ዝበጥ ፍጹም ብታ ክትበሃል የለን ኣብ ሕብረት ሓይል ኣሎ ኣብኡ ድማ መን ኣሎ መስለኩም ጎይታ ስለ ዘሎ እግዚአብሔር ይመስገን ኣብ መጽሓፍ ቅዱስና ምሽ ኣብ ዘዳግም ስንታይ ይብል ኣሎ ሓደስ ንሽሕ ይሰጎም ክልተ ኸዓ ን10,000 እንታይ ይገብሮም ይህድምዎም ይብላል ኣይገርመኩም ሓደ ኮንካ ክንደይ ካ ክትሰጉግ ሽሕ ሓወይ ምስ በለ ግን ክንደይ ይኸውን ኣብ ሓወይ ናይ 9,000 ሓይል ኣሎ ማለት እግዚአብሔር ይመስገን ስለዚ ሓወይ የድልየኒ እዩ እዚ ርድኢት እንተለና ኢና ሞር ዝበለፅና ንኸውን ዳዊት ክዛረብ ከሎ ብዛዕባ ሓድነት እንታይ ኢሉስ እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን ኢሉ ኣብኡ ክዛረብ ከሎ እግዚአብሔር ኣብኡሲ ንዘለዓለም እንታይ ገይሩሎ ኢሉ ወኒ በረኸትን ህይወትን ዘለዓለም ኣዚዙሎ እግዚአብሔር ይመስገን ዘለዓለማዊ ናይ እግዚአብሔር በረኸት ተዓዚዙ ኣሎ ኣብ ሕብረት ኣሕዋት ዳም ክዛረብን ከሎ ንዓን እንታይ እንደወለሎ ሰናይን ክንደይ ጥዑምን እዩ ደስ ዘበል ምቁር እዩ ኣብ ሕብረት ኣሕዋት ምዃን ትመውቕ ኢኻ ኣብ ሕብረት ኣሕዋት ምዃን ትድገፍ ኢኻ ኣብ ሕብረት ኣሕዋት ምዃን እዚ ግን ድርዳእና መዓስዩ ሓወይ ክቡር ነገር ኣብኡ ከም ዘለዎ ሓብተይ ክቡር ነገር ኣብኣ ከም ዘለዋ እንድሕር ተረዲእኒ ብዙሕ ግዜ ሰባት ክፍለዩ ከለዉ ንሪኦም ኢና ክወፁ ከለዉ ንሪኦም ኢና ክዛረቡ ከለውን እግዚአብሔር ኢልና ይምድብሉ እግዚአብሔር ካብ ሓውኻ ተፈላይ ይብሉኒ ከም ቃል ኣምላኽ ክንሪኢ ከለና ማሕበር ኣምላኽ ከም ሓደ ስጋ ተመሲል ኣላ ምሽቶ ሓደ ስጋ ኣብዛ ኣካላተይሲ እዛ ኢድ እዚኣ ድሕር ትኸይድ ኣላሲ ሽግር ይክኸውን ድሕሪ ኸሳ እንታይ ክትከውን ወላ ሓንቲ ጥቕሚ ብላ ኣብታ ኣካል ናይ ክርስቶስ እንድሕር ሰጢማ ግን ጥቕሚ ኣለዋ ስለዚ ሓወይ የድልየኒ ኣነ ከዓ ንሓወይ የድልየ ነቲ ጎንኩም ደሎስ ተድልየኒ ኢኻ እስከበልዎ እስከ ብጣዕሚ ነድልዮ ኢና ንሓውና ቀዳማይ ነገር እቲ ናህና ቫልዩ ተተረዲእና ኢና እኮ ሓውና ድማ ክቡር ምዃኑ ትርዳእና ኣነስ ኣብ ዓይኒ እግዚአብሔር ክቡር እየ ስለዚ ሓወይ ከዓ ክቡር ማለት እዩ እዚ ድሕሪ ተረዲእኒ ስለዚ መጀመርያ ኣነ ንሓወይ የድልየ ኣብ ቀዳማይ ቆሮንጦስ ታ ምዕራፍ 12 እንድሕሪእና ብዛዕባ እዚ ብዙሕ ፅቡቅ ጌራ ተረዳእና እንታይ ይብል ሲ ዓይንሲ ንኢድ ኣይደልየክን ክትብላ ኣይከኣላን እዩ ወይ ርእሲ ድማ ንእጋር ኣይደልየኩምን ክትብሎም ኣይከኣላን እዩ እቶም ድኹማት ዝመስሉ ኣካላት ስጋ ባግዳ እዮም ኣዝዮም ዝድለዩ በፍጹም ኣይድልየ ምሽቶ ዓይንን ኢድሲ
ኣይድልየክን እየ ኣይደልየክን እየ ክትብላ ኣይከኣላን እየ ከምኡ ድማ ርእስኻ ንእጋርካስ ኣይደልየኩም በፍጹም ኣይከውን ሓውኻ የድልየካ እዩ ሓብትኺ ተድልየኪ እያ ንደላለ ኢና ሓንሳብ እንታይ ኢና ንርኢ ዝራ እንታይ ፀጋ ኣለዎ ዝራ እንታይ ክጠቀም ምንም ትርጉም የብሉን ኖ ኣብዚ ገሊፅዋ ደሎሲ ብጣዕሚ ዝተንከፈትኒ ነገር ተሃለወሲ እቶም ድኹማት ዝመስሉ ምንም ዘይጠቕሙ ዝመስሉ ስሪ ስጋባ ግዳ እዮም ኣዝዮም ዘድሊ ይብለና ሓንሳብ ሓውና ምንም ኣብቲ ጎንና ክንሪኦ ከለና እዚ ፀጋ ደይብሉ ገለ ኣይ ንዓኻ ይኹም ዝመስለካ እምበር ኣዝዩ የድልየካ ይሓውኻ ሓፍትኺ ኣዝዩ የድልየ ምክንያቱ ትድኹም ዝመስል ዘይጠቅም ዝመስል ዝያዳ እሱ የድልየካ እዩ ስለዚህ ኩላህና ቫልዩ ዘለና ኢና ማለት ኮይ ኩላህና ጽቡቕ ዘለና ብህይወት ምንባርና ሐዋርያ ጳውሎስ ከምኡ ኢሉ ሎምሽ ኣነስ ኢልዎም ነቶም ሰብ ፊልጵ ክጽሕፈሎም ከሎስ እንታይ ኢልዎም ኣሎሲ ብስጋ ግና እቲ ብስጋ ምጽናሕሲ ምእንታኻትኩም እንታይ ኢልዎም ኣሎ ኣዝዩ ዘድሊ ኢልዎም በቃ ኣነ ክኸይድ ምደለኹ ኣነ ግን ንዓኹም እንታይ ገብረኩም እየ የድልየኩም እየ ንዓኹም ጥቕምለኒ ሓንቲ መዓልቲ ምውሳኺ ብህይወት ምንባረይ ንሓወይ ጥቕሚ ኣለኒ ንሓፍተይ ጥቕሚ ኣለኒ ከምኡ ዝብሎም ደሎ በዘን ክልተ እዚአን እጭነቕ ኣለኹ ንኣይ ኣዝዩ ዝሓይሽ እሞ ክፋኖም ምስ ክርስቶስ ክነብር ሓረርታ ኣለኒ ግናኸ እቲ ብስጋ ምጽናሕ ምእንታኻትኩም እንታይ ትብል ደላ ዘድሊ ኮነት እንትብል ደላ ኣዝዩ ዘድሊ እዩ ኣነ ኣብ ማንጎኹ ኣብ ምህላውኩም ኣዝዩ የድልየኩም እየ ሓወይ ንስኻ ኣዝኻ ተድሊ ኢኻ ሓብተይ ንስኻ ኣዝኻ ተድሊ ኢኺ ሐዋርያ ጳውሎስ ብሓፂሩ እንታይ ድብል ደሎ መስለኩም ሓንቲ መዓልቲ ኣብ ህይወተይ ክትውስኽ ኮላ ንጥቕሚ እያ ትውስኽ ደላ ንሓወይ የድልዮ ስለ ዝኾንኩ ንሓብተይ የድልዮ ነታ ማሕበር ኣምላኽ ኣነ የድልያ እየ ነፍሲ ወከፍና እዚ ርድኢት እዚ እንድሕር ኣለና ጥራይና ኣብ ማእኸል ማሕበር ኣምላኽ ምህላውና ኣብ ማእኸል ሕዋት ምህላውና መሊስና ከነቐፅሎም ከንብርትዕን ዝገብረና እግዚአብሔር ይመስገን ኣብ ነፍሲ ወከፍና ነንበይና ዓይነት ዓይኒ ከም እዝኒ ኣይትኸውንያ ነናታ ስራሕ ኣለዋ ምሽ ዓይኒ ክትሪኣ ተሰሪሓ እዝኒ ክትሰሚዓ ተሰሪሓ ዘነ እዳው ክድህስሳ ከዓያ ተሰሪሐን ነፍሲ ወከፍ ኣብ ኣካላትና ዘሎ ዘይጠቅም إذا معرف 12 ጽሩሪ ገይሩ ክገልጸን ከሎ እንታይ ኢሎም ዘይጠቅም ዝበሃል ወላ ሓደ የለን ነቲ ጎንኹም ደሎ እስኪ ስኻኮ ብጣዕሚ ኢኻ ትጠቅም በሎ እስኪ ኣብኡ እግዚአብሔር ዘቐመጦ ክቡር ነገር ኣሎ ኣብ ሓወይ ዘቐመጦ ጽቡቕ ነገር ኣሎ ሕዋተይ ኣብ ነፍሲ ወከፍኩም maybe زي تأمتنا يكون كون نخل إخبار كبر نجار أبانا زقموت نجار الله سلازي ندلي هنا نتام حبر ندلي هنا حونا أدمان أنا يدلي ناي هواريا بولس نسب كورنثوس أبت معرف 17 إلوهم أحواتي انتهي دعاء إلوهم كتكابو خلهم نفس وكف مزمور اللو مهرو اللو رأي اللو قانقو اللو ترجم اللو كلنا مهنا نفس وكف سي እግዚአብሔር አውዝ አሞት ጽቡቅ ነገር አለው ስለዚህ ከመጽ ኮሎ እንታይ ሂዚ ዝመጽ ጽቡቅ ነገር ሂዚ ዝመጽ ካውዝ ሆነ ነገር አለው ስለዚህ ቫልዩ ከም ዘለና ፈሊጥና ዝሓለፈ ከም ዝበልኩኹም ሎሚ ነታ ማሕበር ኣነ ዝጠቅም ሰበ ኢልና እንድሕር መጪና ክርዳእና ሓወይ ወና ይዝጠቅም እግዚአብሔር መስገን ሓንቲ ሓጻር ቪድዮ ከሪአኩም እየ نحنا ندحر نرأسنا ننبر كوينا نتقمنا ندحر كوينا كم قال أملاك كبت حسب أملاك وجاء إنا نخون أنا قلنا حوي زتقم حبتي زتقمي كم ده هواري أولو الزبولو أنا معاهم زدلس لازخون كيلوهم سابير مسكن هذا تا فيديو رأيو لي مو
ንርእሶም እዮም ክምግብ ደልዩ ተሓደድ ኣሎ أنا نحاول تقميته ريخ مو عسكرين زمسل دس أنا حي اتنايت حادقن كمجبو مش جمرة هو دخل وقت جمر كتتعي جمر كتعي جمر أنا نخومي يتسوي نحاول نبرخت كخون نحاول نمهنات كخون نحاول دم تبغى نجر ككافلو يتسوي إجزابير مسك سلازي نحنا نتتسوى عن علامة النبري قبالنا سلازي أب حبرت بتعامى أقداسي أما تحف كلنا نرأيه ناي الزمن زي ناي حدش كيدان بيت مقدس منيو احنا ينامش أبولي كيدان دحري ناسي سولومون نتا بيت مقدس مس فتس أما يبلنا كل اكتجابير زبلا ملت مس جبرة شعوذ خون نرينا أبك أدمايز نجستون كنا نبون خلينا أبك على عايزنا معلون كنا نبون خلينا كاب حمشاي معرف أب شواعي معرف ندحرام بيبنايو نريوسي كل نجم مسملا حدا مسكونو يبلنا كبر إجزابير نتابيت أملاخ مليوا سلز نبرتهم كهنات بمخنيات تدبنا دويلهم كجلجلو أي كعلون كل جزء زبلوكم الله أبز زمن زي بيت كريستيان زد لي عدلو إذا كبر أملاخي آمين دو إذا كبر زي نبيت يد لي علو تلا عدما إذا سلز فلت أيد ما أب حدنت إجزابير كبري قلت أب مكبر إجزابير حيلو قلت تابيت مقدس مستودعت كبر إجزابير أب تابيت تاع ملأ يبلنا كبر إجزابير ملأ أب حدش كده عند هذا السيم خون كلنا نري ويتعيس كريستوس مسكدة بدحريو هذا نجري لوام بحدا يكون يلوام أب جبر حوارات قدام معرف عند حرام بيبنا معرف هذا كنت عسات ربعته زياتم كلهم مس حيالو أنستي مس مريم عدي يسوس مس حواتهم كوينهم كيب كورو حبيرهم يتسليو نبرو سكاون دي جمر بحبار نبرو تن هايلايت كيرين دلوك تري لي دليوم انتايم كي غبور بلنا كيب كورو حبيرهم يتسليو نبرو إذا ترى يكونن نبكالاي معرف ندحر كيدنا شعون تبلنا أما بالحمسة معالت دما كلاتهم حبيرهم بحنسا نبوري بلنا شو من مزع تزج أموز نبورنا إكزابير منفس مزيلو حبيرهم بحنسا مسحلو كبر إكزابير مزع أب حادنت إكزابير إيدو يزرقه أب حادنت إكزابير ناتو كبري قلت سمو دعرينايو تابيت كريستيان كتبرت كلنا نريا نحنا موديل بيت كريستيان حواتي كلا يكونت أب جبر حواري الدلات أنا مجمرة بيت كريستيان نحنا موديل لسه كما يأكلوا نيرو حدنتهم كما ينيرو أب جبر حواري عندنا خطوكمي أب كلاي معرف 4 تندحرينا يوم توم زامونو كلاتهم كا بحنسا نبرو انتي نبرو بحنسا نبرو زلوهم كله
ብርኪ ነበረ መሬቶምን ጥሪቶምን ይሸጡ ንኹሎም ከዓ ከም ዘድልዮም ይመቕሎም ነበሩ ሽዑ ብለና ኣብ ፀፅባሕ ብሕብረት ኣብ ቤት መቕደስ ከየቃረፁ ፀኒዖም ይእከቡ ነበሩ ከየቃረፁ ፀኒዖም ይእከቡ ነበሩ ኣብ ኣባይቲ እንጌራ እናቆረሱ ብሓጎስን ብጉሩህ ልብን ኣምላኽ እናመስገኑ ብሓንሳእ ኮይኖም ይበልዑ ነበሩ ኣብ ኩሉ ህዝቢ ከዓ ዕድል ነበሮም እግዚአብሔር ድማ ዝድሕኑ ኣብ ፀፅባሕ ናብታ ማሕበር ይውስኽ ነበረ ድሕሪና እዛ ሞዴል እትኾነና ማሕበር ከየብ ኮረት ብሓንሳእ ፀኒዓ ትእከብ ዝነበረት ንምፍልላይ ዕድል ዘይትህብ ዝነበረት ዛት ስዋይ ድማ እንዳወሰኸት እንዳጠጥዐት እንዳፍረየት ትኸይድ ዝነበረት ሎሚ ድሕዝን ብፍላይ ኣብዚ ናይ ሓበሻ ሕብረተሰብ ናይ ኤርትራውያን ናይ ኢትዮጵያን ቤተክርስትያን ድሕሪናዮ እቲ ምፍልላይ ብጣዕሚ የፅላዕካ ብጣዕሚ የፅላዕካ ኣብ ሕብረት ሓይል ኣሎ ኣሕዋተይ ብፍላይ ኣብ ኣውሮፓ ተኸይድኩም እሞ ብጣዕሚ ኢኹም ትሓዝኑ ኣብ ሓንቲ ከተማ ኣብ ሓደ ከባቢ ኣብቲ 5 10 ኣብቲ 10 ተጓጃጅ ኢሎም ኣነ ይዝከረኒ ሓደ ግዜ ኣብ ኮንፈረንስ ከይደ ኣብ ዓዲ ጥልያን ኣብ ሓደ ከተማ ዘለው ይሕዋት እናተባሃሉ ናብቲ ኮንፈረንስ ክዘራረቡ ዓቕሚ ስኢኖም ክቀራረቡ ከም ምፍልላዮም ተለዓለ ንሓወይ ኣነ ከም ሓወይ ከዕልሎ ከም ሓወይ ብጣዕሚ ድሕዝን እዩ ኣሕዋተይ እዚ ግን መን ገይርዎ መስለኩም ትፀላኢ ሓውኻ ከይትቕበል ትገብረካ ትፀላኢ ንሓውኻ ክቡር ዝጠቕመካ ከም ዝኾነ ከይትርኢ ዝገብረካ ፀላኢ ጥራይ ሎሚ ድማ እግዚአብሔር ክብለና ደሊደሎ ነገር ሓደ ነገር እዩ ሓውኻ የድልየካ እዩ ንስኻ ድማ ንሓውኻ ንሓውኺ የድልየኪ እዩ ንስኺ እውን ንሓውኺ ንሓብትኺ ተድሊ ኢኺ ኣብ መጽሓፍ ቅዱስና ሓደ ታሪክ ኣሎ ብዙሕ ግዜ ንሰምዖ ካብ ንእስነትና ብዙሕ ግዜ ዘንበብናዮ ኣብ ሉቃስ 15 ምዕራፍ ደሎ ታሪክ ናይ ትጥፉእ ወዲ ንርኢና ትጥፉእ ወዲ ነብዩ እንታይ ኢልዎ በቃ ትዘለን ትብፅሒተይ ኩሉ ሃበኒ እሞ ኣነ ክኸይደ ኢልዎ በቃ ትዝነበሮ ምስ ረኣዮ በቃ እዚ ናተይ እኹል ስለዚ ኣቦይ ኣይድለኒ ሓወይ ኣይድለኒ ምንም ኣይድለኒ ኣነ እንታይ ክገብረ ኢሉ ክኸይደ ኢሉ ብዙሕ ግዜ ፀላኢ ብፍላይ ትዕቢት ብዝመስል ኣብ ቤት ኣምላኽ ብብዙሕ ነገር ዝዓይህ ፀጋ እግዚአብሔር ምስ ሃበካ ከምዚ ናተይ እኮ ወላ ሓደ የለን እዚ ናተይ ፀጋ እኮ ማንም ዝመስሎ የለን ንዓይ ጥራይ ተቐበሉኒ ዝብል ነገር ምስ መፀ እኮ ብዙሕ ግዜ ምፍልላያት ዝመፅእ እዚ መንእሰይ እዚ ከምኡ ገይሩ በቃ ምስ ተዋሃቦ እዚ ናቱ ነገር ምስ ተዋሃቦ በቃ ኣነ ከይደ ኣለኹ ኢሉ ወፂኡ ምስ ወፀ ትዘለዎ ኩሉ ምስ ወደአ ግን ድሓር ግን እንታይ ተረዲእዎ መስለኩም ቤት ኣቦኡ ማሙቕ ምዃና ተረዲኣቱ ቤት ኣቦኡ ክብርቲ ምዃና ተረዲኣቱ እንታይ ክምመ ጀሚሩ በቃ ትተረፍ በቃ ኣብ ቤት ኣቦይ ሲ ኩሉ መሊኡ ዝተርፈ ኣሎ ኣነ ግን ኣብ ታሕቲ ወዲቐ በቃ ተረፍ ናይ ሓሰማ ክበልዕ ጀሚሩ በቃ ፀላኢ ካብ ሕብረት እንድሕር ኣውፂእካ ከምዚ ዘለካ ኩሉ ትዘለካ ፀጋ ናበላሽዎ ጥራሕ ከገድፈካ ከምዛ ናይ ሳምሶን ኳ ኣለኒ ኢልካ ፋሕፋሕ ተበልካ ስተየላ እዚ ሰብ እዚ ግን እንድሕር ርኢናዮ ኣብ ምዕራፍ 15 ቁጥሪ 17 እንታይ ይብለና ሽዑ ናብ ልቡ ተመልሰ ይብለና ናብ ልቡ ተመልሰ ናብ ልቡ ዝመፀቶ ሓሳብ እንታይ እያ ኣብ ቤት ኣቦይ ኩሉ ይግባኣኒ ዝብል እዩ ኣብ ቤት ኣቦይ ኩሉ ይግባኣኒ እዩ ምክንያቱ ካብ ቤት ኣቦይ ወፅኤ ዝረኸብክዎ ነገር የለን ከሲረ ዝነበረኒ ኩሉ ጠፊኤ ኣብ ቤት ኣቦይ ግን ክብረት ኣሎ ኢሉ ናብ ኣቦኡ ተመሊሱ ኣቦኡ ከዓ ኩሉ ግዜ እንታይ ድፅበ ይመስለኩም ኢሉ ዘርጊሕ ድፅበ ነይሩ ሎሚ ዶ ይመፅእ ወደይ
لومودو أبزابت يأتو نابلي دتصبه دعارجن نابي بيتو أبو خمسة أتون نرينا بدحريها خجرمكم عب حو أبت تاريخ ندحرينا يو نايحو مملاس دما دس سايبولون كاسخا حنسا بكو أجرمكم أبيت أملاك خلينا زتافا أنا سوات كون فلونا خلينا زين حونا فاليو زي مهاب زي مقبال طفاءات قبرني مأكاب دي كونسي بحاد مخان بكل نجاري بحساب بالزراربا بأمنات بكل طرنفات كنكون كلنا تحدنا تبعال تعب حو مسرعيو دمتي وقعتا سحاق حقوس بالسمعه زرا انتايو تسمعوا زلكو حو خاتم ليسو كايلو مسولو دس سايبولون دس دي بولو دما انا سي كندز عمت اغلغيله زحلف زكافلكم كندز عمت اغلغيله كندز عمت كم زغيره تغزيسي اواز غلص انت نعيس محس خمانه تحرزت ليني البقى حنساب كم زحلف زكافلكم صلايسي غبرك بقى املاحكو تغلغلو دلخا كو تغويو دلخا ايريوني زلو سعيدي ز كل اغلغيله نعي محس تحريد الله يفلت نزغن لا ماودي كالو يزبل دلو تابو غن انتي مليسلو تزلن كله ناتكايلو ابيت ابو خان تناي ابو خان اتكاي سلازي نسو غن انتايلو مويتو نيرو داغوينيو تسيو هم يلومش مويتو نيرو حاويو طفيو نيرو خاطرخيبي مو كن حغوس باك بلنان يغبانا يلو እግዚአብሔር መስከን حوي اما خلي مساي كله كله حغوس كسمعن الله እግዚአብሔር መስከን دس كبلن الله ابزن زلنا ولا بيتكم كمكم تسمعون دلكم كتحلالفو زلي ما تولو بينها مخان قطم يبل اما خل حزب املاح مخان طقم الله حزب املاح يحغوسيو نسخا بمملاسكا نبيت ابوخا ممصاخا حزب املاح يحغوسيو صلا اطراي دس زيبلو سلازي أبو نزي أبو ولدو كم زغير خدب سخول سخاد أمساي ندي خدلخ أبيت سلازلخا تسلخ لنات كاي كوي تايم مسكن أنا فلتعب أبزي فلاي بسمين أمريكا بوزحات ጸጋ ዘለዎም ብዙሓት ብዙሕ ነገር እግዚአብሔር ዝጥቀመሎም ዝነበሩ ኣብ ገዝኦም ተዓጽዮም ምንም ዘይጣሙ ኮይኖም በይኖም ደለውሎ ሎሚ መልእኽተይ ሓደ እዩ ነታ ማሕበር ኣምላኽ ተድልይዋ ኢኹም ኣባኹም ክቡር ነገር ኣሎ ናብ ቤት ኣቦኹም ተመለሱ ህዝቢ ኣምላኽ ድማ ክሕጎስ እግዚአብሔር መስገን ሕጎሲና ምሽ ብዙሓት ትፈልጡ ኢኹም ንስኹም ኣነ እውን ብዙሓት ትፈልጦም ኣለኹ ብዙሓት ኣለዉ ኣብ ቤቶም ኮፍ ድበሉ ብብዙሕ ምኽንያት ክኸውን ይኽእል እዩ ድሕሪ ኣዘራሪብኩሞም ብዙሕ ምኽንያት ክህቡኹም ይኽእሉ እዮም ከምዚ ኮይነ ከምዚ ገይሮምኒ ከምዚ ኮይነ ክብለካ ይኽእል እዩ ማንም ፐርፌክት ዝኾነ የለን ክንፀዋወር እግዚአብሔር ዝሃበና ትእዛዝና እዩ ትሕቲልና ክንቀባበል እግዚአብሔር ዝሃበና ትእዛዝ እዩ ኣብ ሕብረት ምህላው ግን በረኸት ኣለዎ እግዚአብሔር መስገን እታ ቤተ ክርስቲያን ኣብ ሓድሽ ኪዳን ዝነበረት ኩሉ ግዜ ይዝብለና ከብ ክሩብ ሓንሳብ ይእከቡ ነበሩ እግዚአብሔር ጸጋ ኣለዎ ኣሕዋት ሓንሳብ ናይ ቆልዑት ነገር ክንገብር ኣይግባአናን እዩ ስለዚ ድቃስ ዝመጻካ ታናይ ጎይታ መዓልቲ ኣብ ገዛኻ ትሕልፋ ኮለኻ ኣገልግሎትካ ክትገድፍ ኮለኻ እግዚአብሔር በዚ ደስ ኣይብሎን ካብ ዓቕምና ወጻእቲ ዘይኮይኑ ኣነ እዛ መዓልቲ እዚኣ ናይ ጎይታ ኢልና ክንመጽእ ይግባአና እዩ
መጽሐፍ ቅዱስና ብዛዕባ ብፍላይ ናብ ሰፊሕ ትምህርቲ ከኣቱ ኣይደለነ ግን ኣብ ማእኸል ህዝቢ ኣምላክ ክትከውን ከለኻ በረኸት ኣሎ ሓደ ግዜ ኢየሱስ ክርስቶስ ምስ ተንስአ ናብ ደቂ መዛሙርቱ መፂኡ ምሽ ኣብ ዮሃንስ ወንጌል ምዕራፍ 20 ክንረኽቦ ንኽእል ኢና ኣብቲ ምዕራፍ 20 ኣብቲ ምዕራፍ 20 እንታይ ያላሲ በታ ቀዳመይቲ መዓልቲ ሰሙን ድሕሪ ምስ መሰየ እቶም ደቂ መዛሙርት ነቶም ኣይሁድ ስለ ዝፈርህዎ ማዕጾ ተሸጊሮም ነበሩ እሞ ኢየሱስ ኣብታ ተኣኪቦምላ ዘለዉ መፂኡ ኣብ ማእኸሎም ደው ኢሉ ሰላም ንኣኻትኩም ይኹን በሎም ሕጂ እንድሕር ርኢናዮም ፍርሓት ዋላ ነይሩ ክኸውን ካልእ ይኸውን ግን ንሳቶም ግን ነይሮም ብሓንሳእ ግን ተኣኻኺቦም ነበሩ ኣብ ማእኸሎም መን መፂኡ ኢየሱስ መፂኡ ኣብ ማእኸሎም መን ኣይነበረን መስለኩም ኣብቲ እዋን እቲ ቶማስ ኣይነበረን ኣብ ማእኸሎም ኣይነበረን ቶማስ ሕጂ ቶማስ ምስ መፀ ሓደ ነገር ኮይኑ በቃ ዓብ ዜና ስለ ዝኾነ ጎይታ እኮ መፂኡ እዚ ብስራት ጎይታ እኮ ርኢናዮ እሱ ግን እንታይ ኢልዎም ብዓይነይ ከይረኣኹ ከይዳሃሰስክዎ ናትኩም ዘረባ ኣይኣመኒ ንምንታይ ይመስለኩም ሓሊፍዎም ተኣኪቦም ኩሎም ምስኦም ስለ ዘይነበረ ጥራይ ምስኦም ተትነብር ነይሩ ናብዚ ዘይምእማን ነገር ኣይምኸደን ትሕት ኢልና ድሕርቲ ምዕራፍ ኣንቢብናዮ ኣብቲ ምዕራፍ 20 እንደገና ኢየሱስ ክርስቶስ መፀ ይብለና ኣብቲ እዋንቲ ግን መን ነይሩኡ ቶማስ ነይሩ ሽዑ እንታይ ኢልዎ ቶማስ ንዓ ኢልዎ ሎሚ መፂእ ደለኹ ንዓኻ ክበለይ መፂእ ደለኹ ኢልዎ ኣብቲ ማእኸል ኣሕዋት ስለ ዝነበረ ንቶማስ ክብል ጎይታ መፂኡ ንዓ ረኣይ ኢልዎ ሓንሳብ ቤተ ኣምላኽ መላለስ እንደ ብዙሕ ግዜ ንዓይ ግን ኣይተገበረለይ ናይ ረኣኹን ገለ ንብል ንኸውን ምሽ ኣብ ቤተ ኣምላኽ ጥራይ ይኹን ሓንቲ መዓልቲ ንዓኻ ጥራይ ክብል ጎይታ ክመፅእ ክእል እዩ ሓንሳብ ብዙሕ ነገር እዩ ዝሓልፈና مش حدا نيرو 38 عامت أفت مساقو زنبرة نتماي كتنكفوا خلوا كحاو ناو زحر آتيو محواي زنبرة نيرو مش بقى أبتوان كل جزء شكي ما مامتي ما أوين كف دبلوان يرا كل جزء يوم يمت كانوا تقدم ما تفويسوا مخدو من محلفو كل جزء كمو تملا أحمد كان كساقسوق يحلفو حجز السبزي أبا عمرو زنبرة حساب انتهيز نير مثلكم أنا سويلة أبز بوتاز الله خنبر ناتي متنكاف جزء أتأكلني هذا ما أعتقد بويتا يسوس ماتيو إلو كتحولوا تدلل لها مسولو نبكالة أتعاتيكو أنا كم زي لزبك أدأتوني لسوي باللي ينزم كالوت سبع لوم نعيد القف بزح مخنيات أقرب وقون خيلي تحطوا زنبرت كنت هاني رمز لكم كتحولوا تدلي خانيرا حساب تمالالي سندي كم زندي أنت معلتكن أخا يسوس طبق كل هالكاي تما علتنات كاجن الله أبتي قويتا زعي اللي بوتاختو لكن الله كاجز أبير مسكن أبيننا قويتا عينا يكون كنتو دلخو قويتا جن أما أغل هزبو بحيلي سري نذا بيت كريستيان ذهبان تحلوا قلتوا سلسة بستوي أبتعكم كملو أو اللوخو كما تسيه يكون اللوخو أما أغل هزبو قويتا له سلازي حساب يمثلنا يخون جن قويتا جن أما أغل هزبو الله هذا سبد صحافه رخيبيا هذا أمانسي بحر أبحبرت زيلة انت عين سبيلون نعنك باليمون أبك تقلل لكم نبيت مرتي زي كيد تمهراي نتبهالا ندعنا بيت مرتي زي كيد كوينو كم زي أمانو خينو ندعنا بيت أملاح دي كيد كوينو أمانو خينو نبحبرت أحوات دي كيد كوينو كم يلوه كلايك أنت يلوه مركب زي بلو كابتين يلوه أنا كابتيني بالجن مركب جن يبلون تيتقم الله كابتين مخانو
ጥቕሚ ኣለዎ ምንም ጥቕሚ የብሉ ኣማኒ ኮንካ ኣብ ማእኸል ህዝቢ ኣምላኽ እንድሕር ኮንካ እንታይ ትርጉም ኣለዎ እግዚኣብሔር ንዓኻ ዝሃበካ ፀጋጎ ነታ ማሕበር ንምህናጭ ምሽቶ መዝሙር ዶ ኣሎ ቃል ኣሎ ካልእ ብዙሕ ዝተዋሃበካ ነገር እንድሕር ኣሎ ኩሉ ንመን እዩ ነታ ማሕበር ጥቕሚ እግዚኣብሔር መስገን ዓሚል ዘይብሉ ከዓ ሸቃጥ ኣሎ ሸቃጡ ኮይኑ እንድሕር ዓሚል ዘይብሉ እንታይ ትርጉም ኣለዎ ሸቀጡ የኽስቦ ኣይኽስቦን ጋንታ ዘይብሉ ተፃዋት ኣይቃበቃ ኣነ ቁጥሪ 10 ጎል ኣታዋይ ባህል ግን እንድሕር ጋንታ ዘይብሉ ኮይኑ ትርጉም ኣለዎ ምንም ትርጉም የብሉን ኣብታ ጋንታ እንድሕር ተፀምቢርካ ግን ነታ ጋንታ ንስኻ ጎል ብምእታውካ ክትዕወት እግዚአብሔር መስገን ስለዚ ኣብታ ጋንታ ክትህልለካ ኣብ መጨረሻ እንታይ ኢልዎ ኣንበብቲ ዘይብሉ ደራሲ ድማ ኣሎ ይደርስ እንድሕር ነቲ ዝደረሱ ዝፅሓፎ ግን ኣንበብቲ ዘይረኽበሉ ድሕር ኮይኑ ትርጉም ኣለዎ መፅሓፉ ምንም ትርጉም የብሉን ኣብ ሰራዊት ዘየለ ወታደር ድማ ልቀቆም ኢሎ በቃ ወታደር ኮይኑ እንድሕር ኣብ ሰራዊት ዘየለ ሽም ወታደር ምህላው ትርጉም ኣለዎ ኖ ኣብቲ ናይ ወታደር ቦታ ሃልዩ ክዋጋ ኣለዎ ስለዚ ኣሕዋተይ መልእኽተይ ከተቐልለልኩም ከም ኣመንቲ ኣብ ማእኸል ህዝቢ ኣምላኽ ንበረኸት ኢና እግዚኣብሔር መስገን ንስኻ ንህዝቢ ኣምላኽ ተድልዮ ኢኻ ኣሜን ኣወዳት ስምዑኒ ንስኻትኩም ንህዝቢ ኣምላኽ ተድልይዎ ኢኹም ደቂ ኣንስትዮ ንስምዓ ንስኻትክን ንህዝቢ ኣምላኽ ተድልዮ ኢኽን ኩሉ ግዜ ዝዛረበኩም ኣላ እዛ ቃል እንታይ ኣብ ማእኸል መጓሰ እንተሓደርኩም ከም ኣኽናፍ ርግቢ ብብሩር ክንቲታውን ብዘንፀባርቕ ወርቂ ተለበጠ ትኾኑ ብጣዕሚ ውቁብ ኢኻ ትኸውን ፅቡቕ ኢኻ ትኸውን ስለዚ ኣብ መጓሰ ኣምላኽ ኩሉ ግዜ ንሃሉ ብዘይ ምኽንያት ካብ ህዝቢ ኣምላኽ ኣይንርሓቕ እቶም ኣብ ቤትኩም ተዓጪኹም ዘለኹም ድማ ተድልዩ ኢኹም ማሕበር ኣምላኽ ተድልይዋ ኢኹም ኩሉ ግዜ ዝበሃለና ኣሎ ዋላ ኣብዚ መድረኽ ብዙሕ ግዜ ዝደጋገም ኣሎ ኣነ እውን ሎሚ ክደግሞ ዝደሊ እንተሃለወ ኣብዚ ዘለኹም ዋላ ሎሚ እውን ዘይመፃኹም ኣለኹም ኣባኻትኩም ብዙሕ ፀጋ ኣሎ ክቡር ዝኾነ ፀጋ ሒዝኩምሞ ኮፍ ኣይትበሉ ቤተ ክርስቲያን ኩሉ ግዜ ትብል እያ ኣብ ኣገልግሎት ንእቶ ንጥቕሚ ኢና እቲ ፀጋ ተዋሂብና የደለና ኣብ ብዙሕ ኣገልግሎታት ኣሎ ክፉት እዩ ኩሉ ስለዚ ነታ ማሕበር ንምህናፅ ስለ ዝኾነ ኣባኻ ደሎ ፀጋ ነገልግል እግዚኣብሔር መስገን ክቡር ነገር ዘለኩም ኣሕዋት ኣለኹ ብጣዕሚ ፅቡቕ ነገር ኣብ ውሽጥኩም ዘሎ ኣሕዋትኩም ዘለኩም ርግፀኛ እየ እንዲያውም 100% ክብለኩም ከም ኣመንቲ ዘይጠቅም ሰብ ወላ ሓደ የለን ስለዚ ዘየገልግል ሰብ ድማ ኣይሃሉ ብብዙሕ መገዲ ማለት እዩ ብብዙሕ መገዲ ዘየገልግል ሰብ ኣይሃሉ ስለዚ እግዚኣብሔር ክጥቀመልና ይደሊ ኣሎ ሓውና የድልየና እዩ ንሕና ድማ ነድሊ ኢና ሓድነትና ነበርታ እዩ ኣሕዋተይ ሕብረትና ነበርታ እዩ ፀላኢ ይሕፈር ዓለም ትፈልጠና ብምንታይ ኢልና ጎይታ ብፍቅርኩም ሽሉ ንሕና ባንዴራ እኮ ፍቅር እያ ዓለም ብፍቅርኩም ናተይ ምዃንኩም ክተለልየኩም የልና ስለዚ ጎደሎ የለን ኣይኮንኩን ድብል ደለኹ ግን እንዳተፃወርና እንዳተቐባበልና ሓውና ዘይጠቀም ዝመስለና ምንም ዝነዓቕናዮ ኣዝዩ ዘድሊ ሰብ እዩ ኣዝያ ተድሊ ሰብ እያ ስለዚ እግዚኣብሔር ክጥቀመልና ይደሊ እዩ ሓንቲ መዝሙር ክንዝምር ኢና እሞ ወዲእና ኢና እግዚኣብሔር መስገን ሓረ ሓንቲ መዝሙር ናይ ንእሽተይ እንድያ ብዛዕባ ሓድነት ያ እግዚኣብሔር መስገን ሓወይ ፓስተር ዳኒ ድማ ስለ ዘሎ እሱ ድማ ዘሚርዋ ስለ ዝነበረሲ ክንዝምር ኣይደሊ ኩላሃና እሞ ንተስእ ሃሌሉያ ፓስተር ሓወይ ኣለኒ ኣብዚያ ፅሒፈልካ ኣለኹ ወጅና ክንዝምራ ኢና እግዚኣብሔር መስገን ኣነ እንዴ ክዝምራ ሓሲበ ነይረ እቲ ኦሪጂናል ዋና ከብሃለወ ግና እሱ በዓለ ዝዘምራ ክብርና
ይኹን ናይ ሕብረት መዝሙር እናተይ መዝሙር ዘይኮነ እንዝምረይና ሃሌሉያ ነተሰማዕና የቃል ናስተንተና ነቲ እግዚአብሔር ዳዊት ከም ዝበሎ እንሆ ጎይታ ይሰአማ ኸልቶም ነፍሰይ ዝድግፍዋ ይብል እግዚአብሔር ምርአይ አማ ከለሕዋት ዝቀለለዩ ስም እግዚአብሔር ይባረክ انت خيلكم عداوكم تتحيسكم نحبرت مخنيات كخوننا زي مزمور زخزل كريستوس عديو نحنا دما بكريستوس عدينا كريستوس عديو نحنا دما بكريستوس عدينا ناي باولوس ايكونان ناي ابلوس نحنا إنا ناي كريستوس ناي باولوس ايكونان ناي ابلوس نحنا إنا ناي كريستوس ناي باولوس ايكونان ناي ابلوس نحنا إنا ناي كريستوس حادينا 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 بكريستوس حادينا أحواتنا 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 بكريستوس حادينا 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 بكريستوس حادينا أحواتنا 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 بكريستوس أحواتنا حدينا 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 أحواتنا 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 حدينا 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 أحواتنا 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 آمين እግዚአብሔር ይመስገን أمتي يا حدثنا ببينو وكالا زلو دنيو كفال عليه زفت موعيو دنيو كفال عليه زفت موعيو أمتي يا بحدثنا ببينو وكالا زلو ببينو وكالا زلو دنيو كفال عليه زفت موعيو قدنيو كفال عليه زفت موعيو تكبارو يفلم بك علامي وقن حاديو علامي وقن حاديو نحد حدو زملالا ستقاقفي نحد حدو زملالا ستقاقفي عيني بزايزني كماين سامعه أزني بزي عيني كمل مرأي عدو بزي قار كماي مسقما عقار بزي داو كماي مداسسا عيني بزايزني كماي مسامعه أزني بزي عيني كماي مرأي عدو بزي قار كماي مسقما عقار بزي داو كماي مداسسا نحنا دما بكريستوس عادس قاينا ولا وين انت خلي ببينو عيونا اقولنا ودادتي ينادن متعايتي اقولنا ودادتي ينادن متعايتي
ኣይኮናን መወዳደርቲ ናግን መተዓይት ኤድነኤድ ተተሓሒዝና بفقري تسمعنا حدا نقصهم حنتي منقصهم سراوي بينا تردادنا تدقاقفنا كنعينا حدا نقصهم حنتي منقصهم سراوي بينا تردادنا تدقاقفنا كنعينا تتححزنا إدنا إد تتححزنا بفقري تسمعنا حدا نقصهم حنتي منقصهم سراوي بينا تردادنا تدقاقفنا كنعينا حدا نقصهم حنتي منقصهم سراوي بينا تردادنا تدقاقفنا كنعينا حدا نقصهم حنتي منقصهم سراوي بينا تردادنا تدقاقفنا كنعين حدا نقصهم حنتي منقصهم سراوي بينا تردادنا تدقاقفنا موداتا إدني تتححزنا إدني إد تتححزنا بفقري تسمعنا حدا نقصهم حنتي منقصهم سراوي بينا تردادنا تدقاقفنا كنعينا حدا نقصهم حنتي منقصهم سراوي بينا እግዚአብሔር ተመስገነ ይሁን አብዘለና ያخف ክንብልና ናሐውና ፓስተር ግርማይ እግዚአብሔር ይባርክካ እስከንባሎ እግዚአብሔር ይባርክካ ወይታ ኢየሱስ አዚዝ ይባርክካ ሐውና ፓስተር ዳኖን እግዚአብሔር ይባርክካ ክብርና አምላክ ሆነ አመንጎና ምህላው ረዩ በረከት ኮይኑና እግዚአብሔር ተመስገነ ይሁን ድራር ጎይታ አለና አምላክ ተመስገነ ይሁን ኩላህና ናይ በሐቂ ከም ቃሉ ዳግም ዝተወለድና ከምትን መዘከርታይ ግበርዎ ዝበለ ዝተገብረልና ክንዝክር ንኽእል ኩላህና ክንካፈል ንኽእል ኢና ኣብ ዝኾነ ማሕበር ሃሉ ለሞጋይሽ ኮይንኩም ዝመጻእኩም ኣመንትን ተኾይንኩም ብዛዕባ ጎይታ ዝገበረልኩም ብርትዕት ዝክርዎ ነገር ተሊኹም ልበና ማሕበርና ክፉቲና ኣኹም ትካፈሉ ትኽእል ኢኹም እግዚአብሔር ይመስገን ኣብ ቃል ኣምላኽ ኣብ ምዚ ክበሃለና ዝጸንሐሲ ኣብ ምዕራፍ 11 ጥራይሲ مستأكبكم بحد مستأكبكم كتأكبوا خلهم زبلاسي حموش تجزي تتقيسنا الله حموش تجزي فقد 10 شوعات فقد 10 شومنت فقد 10 فقد 33 فقد 34 نسي بزعبا مأكب وي بحد تكونوا خلهم سلازي زدرار قويتاون معاسينا نوسدو بحبار كن أكب كلنا سبات تفعل عليه لممد كلهم خيل تفعل عليه زل ما مدوه نجار كنت خكلي مالت هيكونن معك أن قنع نجار قال أملاخي معك أن قنع نجار تمهاريات كون قويتها يسرعوه وإذا حد قلنا صحفي زقال أملاخ زي سلازي كم زي بحبار كن أكب كلنا كابوز حل فخا انتايدي إذا نجار زي كنكافل كلنا أبقى خفل خنبب يمه فقد معرف 10 كاب 10 شوعات جميرة خنبب قدام هاي كورنثوس معرف 10 كاب فقد 10 شوعات كاب حنتنجرا تماعلنا إنامو حنتنجرا خاب تخونسي نحنا بزحات كنسنا حدث جاينا
እግዚአብሔር ይመስገን ካብ ሓንቲ እንጌራ ተመቂልና ኢና ተሓንቲ እንጌራ ክርስቶስ ኢየሱስ እዩ እዚ ክርስቶስ ኢየሱስ ዝኻ ኣብ ኩላህና ኣብ ድኹማትኹን ኣብ ቡርታዓት ኣብ ወዳትኹን ኣብ ደቂ ኣንስትዮ ኣብ ዓበይቲ ይኹን ኣብ ናእሽቱ ኣምላኽ ይመስገን ሰብ ከም ዝርኢ ይርአኒ ኣብኡ ሌላን ጉሌላን የለን ስለዚ ሓደ ዝገብረና ከምዚ ክዝመረልና ፀንሐ ከምዚ ፓስተር ግርማዮን ከካፍለና ፀንሐ ሓደ ጎይታ ኣለና በቃ ነፍስና ኣብ ቅድሚ ኣዝያ ክብርቲ ስለ ዝኾነት ምእንታና ሞይቱ ምእንታና ደሙ ፍሲሱ ዘይንፋለጥ ሰባት ከምዚ ኣኪቡ ቤተሰብ ገይሩ እቲ ሕድሪ ዝገደፈልና ቃል ኣምላኽ ከዓ ኣብ ገግዚኡ ንምሃር ኣለና ሕብረት ከዓ ንገብር ኣለና ኣምላኽ ይመስገን ናይዚ ሕብረት እዚ ጀማሪ መን እዩ ጎይታ ባዕሉ እዩ ጎይታ ኢየሱስ እዩ ነዚ ሕብረት እዚ ናይ ምሕላው ሓላፍነት ከዓ ናተይናታትኩምን ተራእዩ ስለዚ ክቡር ነገር እዩ ሕብረት እሞ ቀፂለ ከንብባየ ንእስራኤል እማ ብስጋ ጠምቱ እቶም ካብ መስዋዕቲ ዝበልዑስ መሰውእ ዶ ሕብረት የብሎምን እዮም እንታይ ከብል ኣለኹ ንጣዖት ተሰውእ ዶ ገለ ነገር እዩ ወይ ጣዖት ዶ ገለ ነገር እዩ ኣይፋሉ ኣሕዛብ ዝስውእዎ ነጋነንቲ እምበር ንኣምላኽ ኣይኮነን ምስ ኣጋነንቲ ሕብረት ክህልወኩም ኣይፈቱኒ ስለዚ እቶም ነጋነንቲ ዝስውኡ ወይ እቲ ነጋነንቲ ተሰውእ ዝምቀሉ ወይ ዝካፈሉ ምስቶም ኣጋነንቲ ሕብረት ኣለዎም እቲ ጎይታ ዝሰርዖ ቅዱስ ስርዓት ከዓ እቲ ንዕኡ ስጉኡ ምቁራሱ ደሙ ምፍሳሱ ዘመልክት እሱ ባዕሉ ሰሪዕልና ንካፈሎ ነገር ከዓ مسوع حبرت كهلونا يكبر إسرائيل أما سوي بزقربوا مسواتي مس مسوي حبرت نيروا نحنا خا مس قويتا ويقولنا قويتا السرع نجر مزام على تزي أخا بإمنة بتصوي لبي كنكافل كلنا خا مس قويتا زلنا حبرت يدلدل مس قويتا زلنا حبرت رأي يكونن مستم معرنا زنجر زي زمقلو أبونا زلوا حواتنا ون نحونة منفس زيادة يسألنا حبرتنا مس قويتا حبرتنا مس حواتنا يدلدل مالتي بزل بزي كن وسدينا جابير استمسكنا يخون نسألسكي أملاخ كم زبالة عدل سلزهابنا أملاخ بود بيلو ولد سلزجبرنا نقويتا إننا مسجنا حبرتنا مسحواتنا حبرتنا مسحتنا إننا مرمرنا كم تقالوا زدالي كم تقالوا زنا دينا كم تقويتا تصبينا ديو كم الحجخ بحالنا تصنح ديو نمرمر أبزق على زون رأسه يمرمر سلازبل درار قويتا خنكافل كلنا رأسها بممرمر تاهي وتكاس كم تقويتا زداليو مهلاوا مرقاقات زخاب دكانا قردلو صادكانا قردلو دم يسوس كريستوس ودو كاب كل حتيات ينصحناي እግዚአብሔር ይመስገን ሃሌሉያ በምስጋና ሆይና በምስቱ አልኮይና ነዚ ነገር እዚ ክንካፈሉና መዘምራን እና በመዝሙርና መርሑና ሽማግለታት ናብዚ ከዕድም የሞ ሃሌሉያ ሃሌሉያ እስኪ ስለትንጌራን እግዚአብሔር ዝተመስገነ ይኹን ስለትንጌራን ስለትጽዋዕን ከነመስግንና ቃሉ خمز بلنا كل نغبرو ناي قالو مسرت كهلونا خلو سنايو እግዚአብሔር ይመስገን انا خاب ጎይታ ተቀበልኩ የሞን አኻትኩም ወንዝ ነገርኩዎ ጎይታና ኢየሱስ በታ ተታሕዘላለይ ትንጌራ ለዓለ አመስጊኑ ቆረሰሞ ወሰዱ ብልዑ እዝም እንታኹም ተወሃበ ስጋዩ ዝን መዘከርታ ይግበርዎ በለ ከሙ ኸአ ድሕር ድራር ነታ ጽዋ አልዓለሞ إذا أتصوّ أزي أبدمي حدش كيدانيا ستيو متن نمذكرتاي قبروا بله يبلنا جابير زتمسجنا يخون اسكي سلتي تصوّ أن سلتن جيران كنا مسجنينا هاللويا بزلا عالماوي فقري زفك أركاننا بموت تحد ودخا يسوس قويتانا نبخا زقرب كنا كمولد زتقبل كنا بتزفسس دم زصرخنا زقدس كنا
እግዚአብሔር ብሩኽ አቦ ነመስግነካ ኣለና ስለቲ ዘይግባአና ምሕረትካ ስለቲ ባና ጸንዐ ፍቕርኻ ጎይታይን ኣምላኸይ ነፍሲ ወከፍና ደጊፍካ ክሳብ ዛዕለት እዚኣ ብሂወት ዝዓቆርካና ጸጋኻን ምሕረትካን ኣብ ህዝብኻ ዝዕዘዝካ እግዚአብሔር እስኻ ሰናይ ኣምላኺኻ እሞ ነመስግነካ ኣለና በዛ ሰዓት እዚኣ ከዓ ከምቲ ንስኻ ዝኣዘዝካና ንምግባር እግዚአብሔር ኣምላኸይ ተዳሊና ኣለና نأمن لنا እግዚአብሔር አምላክ ቋንቋና ዝለወጥካ ንስኻ ምዃንካ ታሪኽና ዝቀየርካ ንስኻ ዝኾንካ ንስኻ ከም ዝኾንካ እግዚአብሔር አምላክ ካሞት ካብ ውርደት ናብ ህይወት ናብ ዕረፍት ዘግዓስካና ንስኻ ከም ዝኾንካ ንእመን ኣለና ወድኻ ኢየሱስ ኣብ መስቀል ተፈጸመ ኢሉ ብዝኸፈሎ ክቡር ዋጋ ቡ ዕርቅ ምሰኻ ቡ መሰል ውልድነት ስለ ዝረኸብና ወድኻ ኢየሱስ بزتقبلوا مكرا بتقبلوا سقاي እግዚአብሔር አምላክ በመከራ ከተምሽሾ ስለዝፈተኻ ንዓና ንምቅራብ ንዓና ንምእካብ ንዓና ውሉድ ንምግባር መቕጻዕቲ ዘበለ ኣወድኻ ከተውርድ ኣብ ክንዳና ኮይኑ ከኣንሱ ፈትዩ እግዚአብሔር ነዚ ነገር እዚ ክቅበል በዚ ከዓ እግዚአብሔር መድሓን ክንረክብ ካባኻ ስለዝኾነልና ደጊምና ነመስግነካ ኣለና እግዚአብሔር ሰናይኻ ምሕረትካ ንዘለዓለም ይመኽብር ንህበካ ኣለና ሕጂኻ ዝብ ቅድሜና ዘሎ ጽዋን እንጀራን ብጎይታ በኢየሱስ ስም ዝተባረኸ ይኹን ንበል ኣለና እግዚአብሔር አምላኸይ ከምቲ ንስኻ እትደልዮ ነፍሱ ወከፍ ዝካፈል እግዚአብሔር አምላኽ ብምርዳእ ብምስትውዓል ክካፈል ምእንቲ እነሆ ሕብረቱ ምሳኻ ሕብረቱ ምስ ቅዱሳን ክጸንዕ ክሕይል ክውስኽ ምእንቲ እግዚአብሔር አምላክ በዛ ሰዓት እዚኣ በመንፈስካ በቃልካ ነዝንጀራን ጽዋን እዚ ክትቀድሶና አሐሊፍና ንህበካ ኣለና ነቲ በፍታው በመእዛዝ ዝካፈልካ በረኸትካ ብልዕሊ ክዓዝዝን ክጸንዕን ንጽልለና ስለሰማዕካና ነመስግነካ ኣለና በተተፍቅሮ ወድኻ በኢየሱስ ስም አሜን ሃሌሉያ አሜን حراي መዘምራን እና መርሑና ዲያቆናት حراي حزنايو بحبار ምእንቲ ክንወስድ ነዚ ጽዋዕ حزنايو ኣብኢድና حزنايا ክንጸንዕና ቶም ክንወስድ ዝተዳለና حزنايو ኢድና ክንጸንዕና ናይ ሓድነትና መግለጽ ኣድሓር بحبار كنكافلين እግዚአብሔር ዝተመስገነ ይኹን ሃሌሉያ بناي ጸሎት بناي ምስጋና መንፈስ ኮይና በዚ ሰዓት እዚ ጎይታ ኢየሱስ ዝገበረልና አነ እኮ በህይወት ዘለኹ ጎይታ ስለዝሞተለይ ይወታሉ ናበል ኣብቲ ውሽጢ ይወትዌ ናይ ዘላለም ምሕረት አሎ ኣብቲ ውሽጢ ሕይወት አሎ ኣብቲ ውሽጢ ዘላለም ምሕረት አሎ ኣብቲ ውሽጢ يغرتاوي ماي زلالم عبت دمي زلو عبت دمنا يسوع تمسكين عبت دمي زلو عبت دمنا يسوع تمسكين عبت دمي زلو عبت دمنا يسوع ኢየሱስ ደም ክቡር ቅዱስ ደም ኢየሱስ ደም ኢየሱስ ደም ኢየሱስ ደም ክቡር ቅዱስ ደም ኢየሱስ ደም አፂቡ ጌርኒ ይወለዱ ናቱ ሆይነ ናሃላሉ ከይጸሪበ حاجات نيروني حاسيبو بيس عانتيوني كابدم عابين زبالسي
ኣብ ቅድሚ እግዚአብሔር ዝበፅተ ንምድሓን ዓለም ዝተርዐ ደገ ምሕረት ዝኸፈተ እቲ መስጢር ኣብቲ ደም ዘሎ ኣብቲ ደም ናይ ኢየሱስ እቲ መስጢር ኣብቲ ደም ዘሎ ኣብቲ ደም ናይ ኢየሱስ እቲ መስጢር ኣብቲ ደም ዘሎ ኣብቲ ደም ናይ ኢየሱስ ናይ ኢየሱስ ደም ክቡር ቅዱስ ደም ናይ ኢየሱስ ደም ናይ ኢየሱስ ደም ናይ ኢየሱስ ደም ክቡር ቅዱስ ደም ናይ ኢየሱስ ደም ዘድሕን ደም ናይ ኢየሱስ ደም ክቡር ቅዱስ ደም ናይ ኢየሱስ ደም ናይ ኢየሱስ ደም ናይ ኢየሱስ ደም ክቡር ቅዱስ ደም ናይ ኢየሱስ ደም ዘልውስ ደም ናይ ኢየሱስ ደም ክቡር ቅዱስ ደም ናይ ኢየሱስ ደም ናይ ኢየሱስ ደም ክቡር ቅዱስ ደም ናይ ኢየሱስ ደም ዘናግፍ ደም ኣብቲ ደም ዘሎ ኣብቲ ደም ናይ ኢየሱስ እቲ መስጢር ኣብቲ ደም ዘሎ ኣብቲ ደም ናይ ኢየሱስ ደመራዊ ኣይቅድስን ደም ዲበላታ ኣይንጽህን ሕልናኻ ኣይሓጽብን ኃጢአት ሓዳ ኣይገብርን ዓፂቡ ጌሩ ይውለዶ ናቱ ኾይነ ናይ ሓላሉ ዘይጸሪ በደል ኃጢአት ነይሩኒ ዓፂቡ ግን ኢየሱስ ዓፂቡኒ ኢየሱስ ደም ናይ ኢየሱስ ደም ናይ ኢየሱስ ደም ናይ ኢየሱስ ደም ክቡር ቅዱስ ደም ናይ ኢየሱስ ደም ዘመንስ ደም ናይ ኢየሱስ ደም ክቡር ቅዱስ ደም ናይ ኢየሱስ ደም ናይ ኢየሱስ ደም ክቡር ቅዱስ ደም ናይ ኢየሱስ ደም ዘፍውስ ደም ናይ ኢየሱስ ደም ክቡር ቅዱስ ደም ናይ ኢየሱስ ደም ናይ ኢየሱስ ደም ክቡር ቅዱስ ደም ናይ ኢየሱስ ደም ዘናግፍ ደም ዓፂቡ ጌሩ ይወለዱ ናቱ ኾይነ ናይ ሓላሉ ዘይጸሪ በደል ኃጢአት ነይሩኒ ዓፂቡ ግን ኢየሱስ ዓፂቡኒ ዘይትደም ደም ናይ ኢየሱስ ዓርዱታትካ ኣይፍታሕን ካብ መልኣኽ ሞት ኣይመለጥን መርገምካውን ኣይሰብርን ዓፂቡ ጌርኒ ይወለዱ ናቱ ኾይነ ናይ ሓላሉ ዘይጸሪ በደል ኃጢአት ነይሩኒ ዓፂቡ ግን ኢየሱስ ዓፂቡኒ እቲ መስጢር ኣብቲ ደም ዘሎ ኣብቲ ደም ናይ ኢየሱስ እቲ መስጢር ኣብቲ ደም ዘሎ ኣብቲ ደም ናይ ኢየሱስ እቲ
ምስጢር ኣብቲ ደም ዘሎ ኣብቲ ደም ናይ ኢየሱስ ኣብቲ ደም ዘሎ ኣብቲ ደም ናይ ኢየሱስ ስምካ ኢየሱሰይ ስምካ ክጽውዖ መዓዛ ኣለዎ ሕይወት ኣለዎ ስምካ ስምካ ኢየሱሰይ ስምካ ክጽውዖ ይጥዕም መዓዛ ኣለዎ ሕይወት ኣለዎ ስምካ ስምካ ኢየሱሰይ ስምካ ክጽውዖ ይጥዕም መዓዛ ኣለዎ ሕይወት ኣለዎ ስለዚ ገበረልና ኩሉ እንታይ ኢና ነቕርበሉ ብዕፅፍን ንርብን ምስጋና ይግባን ኢየሱስ ጎይታና ስለዚ ገበረልና ኩሉ እንታይ ኢና ነቕርበሉ ብዕፅፍን ንርብን ምስጋና ይግባን ኢየሱስ ጎይታና ስለዚ ገበረልና ኩሉ እንታይ ኢና ነቕርበሉ ብዕፅፍን ንርብን ምስጋና ይግባን ኢየሱስ ጎይታና ስለዚ ገበረልና ኩሉ እንታይ ኢና ነቕርበሉ ብዕፅፍን ንርብን ምስጋና ይግባን ኢየሱስ ጎይታና ስምካ ስምካ ኢየሱሰይ ስምካ ክጽውዖ ይጥዕም መዓዛ ኣለዎ ሕይወት ኣለዎ ስምካ ስምካ ኢየሱሰይ ስምካ ክጽውዖ ይጥዕም መዓዛ ኣለዎ ሕይወት ኣለዎ ሓደ እኳ የለን ከማኻ ኢየሱስ የለን ከማኻ ሓደ እኳ የለን ከማኻ ኢየሱስ የለን ከማኻ ሓደ እኳ የለን ከማኻ ኢየሱስ የለን ከማኻ ኣምላኸይ የለን ከማኻ ወጎይታይ ኣቦናተይ የለን ከማኻ ኢየሱሰይ ኣምላኸይ የለን ከማኻ ወጎይታይ ኣቦናተይ የለን ከማኻ ኢየሱሰይ ሓደ እኳ የለን ከማኻ ኢየሱስ የለን ከማኻ ሓደ እኳ የለን ከማኻ ኢየሱስ የለን ከማኻ የለን ከማኻ ወጎይታይ ኣቦናተይ የለን ከማኻ ኢየሱሰይ ኣምላኸይ የለን ከማኻ ወጎይታይ ኣቦናተይ የለን አምላክ እግዚአብሔር ይመስገን እግዚአብሔር ይመስገን ረአዩ ውልድ አምላክ ክንበሃል አቦ ከመይ ዝበለ ፍቅሪ ሃበና ካብ ላዕሊ ስለተዘከርና እግዚአብሔር ታሪክና ስለዝቀየረ እግዚአብሔር ሽምና መዝገብ ህይወት ስለዝጻፈ ወዱ ኢየሱስ ተፈጸመ ኢሉ ብዝኸፈሎ ዋጋ ሙሉእ ዕርቂ ሙሉእ ምሕረት ስለዝረኸብና ሙሉእ ትብዓት ሙሉእ መሰል ገጽ እግዚአብሔር ክንርኢ ሃሌሉያ ሃሌሉያ እታ ንሕና እንቆርሳን ጌራ ምስጋ ክርስቶስ ሕብረት ዘለዋዶ ኣይኮነትን እወ ኣለዋ ብሓባር ነታ እንጀራ ንውሰድ
እታ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን እወ ኣለዋ ብሓባር ነቲ ጽዋዕ ንውሰድ ሃሌሉያ ማለት እዛ እንጀራ እዚኣ ብትበልዕዋ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ክትነግሩ ኢኹም ይብል ሃሌሉያ ክብሪ ንሃቦ ንጎይታ ነመስግኖ ንጎይታ ልዕል ነብሎ ንጎይታ ሃሌሉያ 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 ኣብዘለና ሓንሳእ ኮፍ ክንብል ኢና እሞ ካልእ መደብ እውን ስለ ዘለና ኣብዘለና ሓንሳእ ኮፍ ክንብል ኢና እግዚአብሔር ይባርኽኩም መዘምራን ጎይታ ይባርኽኩም እስኪ ሎሚ ተሃዊኹ ዝኸይድ ኣይሃሉ ሕዋትና ብዚ ዘዳለዎ ምሳሕ ስለ ዘሎ ኩላህና ናይ ሓድነትና ናይ ሕብረትና መግለጺ ማዕድ ብሓንሳእ ክንቆርስ ኢና እግዚአብሔር ዝተመስገነ ይኹን ስለዚ ንሓትሕትና ክንፋለጥ ኢና ንሓትሕትና ክንረአይ ኢና ምስቶም ንፈልጦም ዘይኮነስ ምስቶም ዘይንፈልጦም ወይ እውን ዘይረአናዮም ግዜ ዘይረኸብና ቅድሚ ሕጂ ምስኦም ኮፍ ኢልና ንፋለጥ ንሓትሕትና ማለት እዩ ጎይታ ባረኽኩም ንመጀመርያ ግዜ ዝመጻእኩም ኣጋይሽ እንተለኹም ሰላም ክንብለኩም ኣብ ጽቡቕ መዓልቲ ኢኹም መጺእኩም እስኪ ኣጋይሽ ኢድኩም አርኢኒ ሰላም ጥራይ ክትብሉና ሽንኩም ነጊርኩም ሰላም ክትብሉና حراي أنت حبتنا بزلا أوكي حراي وأبا با علم مسيل نيرم حراي أوكي إيش حاونا بدد ختبل شمكا خابي مسيكا سمي أبيل داويت بحر كاب أمريكا أب كاليفورنيا سان فرانسيسكو ستيت قاعد حن مساكا ودعتو داويت يمثلن بروحات صدر الله خابك أمونات قاعد حن مساكا زابير سمسجنا يخون حريح أنت حابت خابد عريتالا بدد أوكي شمكي أغرب بلي أمو تامك شمي أسكالة خلا مريم كابزة عدمت كابي كابزي قاعد حن مساك قاعد حن مساك أشي كله بزي يلا توم زلنا هنا እግዚአብሔር ሰመስገነ ይሁን حراي እንኳን حن መጻእኩም እቶም ኣብዚ ዘለኹም ምጹና ሰንበት ኩሉ ሰዓት 10 ፍራዓን እዝናይ ምልኾ ግዜ ይጅምር ዓርቡን ሰዓት 7 ዝጅምር ናይ ጸሎትን ናይ ትምህርትን ግዜ ኣለና ባይብል ስተዱን ኣለና ካብ ሶሉስ ክሳብ ሐሙስ ተዳራረበ ኣብ ዝጥዕመኩም ውን ክትምደቡ ትኽእሉ ኢኹም ደዊልኩም እንተ ሓቲትኩምና ዝመጽእ ቀዳም መደብ ደቂ ኣንስትዮ ከምቲ ልማዱ ሰዓት 4 ክጅምር ይብዚ ስለዚ ኣሓት ወይ ደቂ ኣንስትዮ ዘበልክን መጺእክን ብሕብረት እግዚአብሔር ተገልገልክን ሓትሕድክን ከአንተ ተገላገልክን ሰናዩ ደቂ ኣንስትዮ ምጻና ይብላለዋ ከምኡውን ዝመጽእ ቀዳም ካብ ሰዓት 7 ጀሚሩ መንእስያት ብሕብረት መንእስያት ኣብ ካልእ ከባቢ ምስ ዘለው መንእስያት ብሕብረት እግዚአብሔር ዘምልኹሉ ግዜ ስለ ዝኾነ ኣብዚ መጺእኩም ኩልኩም መንእስያት ማለት እዩ ኣብዚ መጺእኩም ብዙም በሓባር ምስቶም ካልኦት ኣሕዋትኩም ከተምልኹ መራሕቲ መንእስያት ሓደራ ይብሉ ካልእ ሰንበት ንግሆ ምእንቲ ምድርና ምእንቲ ሃገርና ምእንቲ ከባቢና ዝጽለ ጸሎት ኣሎ ብዙሕ ዘርእስቱ ማለት እዩ ስለዚ ሕጂ ንቐጽል ስለ ዘሎ ሰንበት ናይ ንግሆ ሰዓት 9 መጺእና ምስ ኣሕዋት ብሓባር ኮይንና ከነማልድ ክንጽሊ ንኽእል ኢና ቤተ ክርስቲያን ተታብዕ ማለት እዩ ክንትመጹ ካልእ ኮንፈረንስ ኖቨምበር 18 ዝጅምር 18 19 10 ከልወና እዩ ፓሰሪሳ ዓዲምና የለና ከገልግለና እዩ ስለዚ እናጸለና ርእስና እናዳለና ኣብቲ ግዜቲ ክንርከብ ከዓ ግዜ ካብ ብሕጂ
እንተመደብና ጽቡቕ ዓርቢ ቀዳም ሰንበት ተወሳኺ ነገልገልቲ ዝምልከት እውን ብግዚኡ ኣናውንስ ክንገብር ኢና ክህልወና እዩ ማለት እዩ ካልእ ሎሚ ምሳሕ ኣሎ ምሳሕ ኣሎ ቡን ምስኡ ኣሎ ሻሃ ምስኡ ኣሎ ዝስተ ምስኡ ኣሎ ታክስ የብሉን ታክስ ፍሪ እግዚአብሔር كم زبل